سلام تخطاتلتنا إذا channel كما يتخونوا تبوكت كونوا نعوتر تمنيتنان بحقنانيو لومون كم وترو العلا قداسنا تزلوهم تحستوتات حزنا لكم قريبنا لنا كسام موداتنا إذا مدام سانا كتصعون هدما بخبرنا عدمكم لايك شير كم هدما سبسكرايب زي قبركم ونسبسكرايب قبرو نابلنا هلو مارسنا مساتنا قداسن اوانا وين زخونة تحستو حزنا لكم قريبنا لنا كسام موداتنا سانا تصعون سلا تقولوا نزي channel تقبرو أبركتون حاجزن دما بلبي نمسكنكم بار إذا خي وصلنا سفح زبالة حسو سلازلنا بتي متوقن جمر. Resource diplomacy has been a cornerstone of President Trump's African strategy. He has brokered a peace deal between DRC and Rwanda for mineral access and inviting leaders from mineral-rich African states to deepen partnerships. This push comes amid growing US-China competition for strategic resources in Africa. The challenges remain for Somaliland's bid for recognition. أبزي كم نريو زلنا حركة بتي أبزي زبنة دونالد ترامب أبزي حجي تبت حزلو كنتات كنريو خلنا حدا قولي حوزر نطبلو نسدما دونالد ترامب resource diplomacy ويون interest based diplomacy زبل زربا بزي سفح ملك يوز سمع زلو زربا زنت مالتيو قد حجي أمريكا ideological diplomacy يا أبي أفريقيا هتكتل ثانية سخان تاي مالتيو ويون value based كلام زبلوزي ديمقراطية دي خا أيكون كان دي خا human rights الله كادو قلو زبل كم house philosophy كم ideology نوع تخطيلهم يوم زقبرني رام سلزي نت ديمقراطية دو human rights دو زبلو أي كتلوني مع أمريكا كل جزء ديكتاتورية يوم زمرس أمريكا جن نخم سلو كل جزء تايبلو بس ideology كم زخادو جيرام يوم زبلوني رام إذا خان متى يتقمع متتتاوكو قبر تدليهم مغنيات يقبروا ديمقراطي قال زي اللي قالت يبلو مر أب معرب أفريقيا توم عندي مشاركتي ني أمريكا زخونو 4 عامات 5 عامات أبسلتان تسعون مرحتيهم ولا بعلوغاندا عن طريقة مشاركتنا أمريكا كم نوح الذي الديمقراطية نشميهم زدلي ومبر بتكبر زدلي ويكونن ويون عتاتهم أبزي قلد ما كل زي مسارحيهم زتكملوا دونالد ترامب مسجن نتي يو اس اي اي ديز بحال زنبره نتي ايديولوجيكال كوينات نقبر ديمقراطية مسفع فحديو ولا نزقبر سودوم مسفع فحديو نقل ملتات عبي شفان زقبر لهم زنبره انستيتيوشن وي ونتكال نعوس لدفرسوف دحرين تايلو دحر حجن احنا نقبرو دبلوماسي دحر حجن احنا نقبرو سراح كله انترست بيزد ربحنا يا امريكا مزوحس ربحنا أمريكا موحس دما بقوبو نخدل ليلن مزخوني يخون منقستي ربحنا بغمينا وحس فيت مس منقستينا خنزارب بيد أزور بشون كلل نخدل لمنقدي يلن بمبال بمنقدي دونالد ترامب دحيرو دما بمنقدي ماركو روبيو تدقاقا متقليتيو وتيتنا دما قد محجي زي قبرو وزنبرو ولا وناي معدنات قد محجي أمريكا كل زي معدنات مزمزات يعني راه كتمزمز كلاجن هذا الشيء نديمقراطي رتئت نقبر لنا هيمانيتاريان ايد نقبر لنا تبعله بدحر مقارجات خانة منقستي أو وي كم زكاتلن أقرقر كم زات وانجيركا شو أنت تقبر نسخات مزمز مالتي كوربوريشن سي مزمزات جيكم زي كونه ناي رواندا هبطوا دادو كنوزو ناي دي ار سي تسقاتات كنوزين عند حريلهم بس دي ار سي ديل كنقبرينا سلازي بس منقسي ديمقراطية ريبابليك كونغو كن زراربينا مسو تزراربينا دما زي مثلا كروسينا زوزدوم زقبوم كاي وزدو سوميلوم بخومو ديلنا قبر يخدلو سير تراك قبر زخل دما بخمز ملك إن أنت متوزلنا أبتستقل حبريتا كنريو خلنا ول كابزو وصايا يكون نيرو من البعض قال سبات نتن إحنا ذهبنا حبريتا أي تقبلوا نيرم جندحن بزيها غيرهم كاتبو غيرك واحد طلع ميلاد دحريو نابتي كالي شنغنا يطليان كسجر سلازخونكو بريزيدنت حبرات منقصات أمريكا دونالد ترامب نا بريزيدنت إسياس أفوركي ملأت سديدو أبتي بثلاث حملة السدر ملأتي بريزيدنت ترامب مبلا بعشو حتى بريزيدنت حبرات منقصات أمريكا خوينو بممراتو بريزيدنت إسياس أفوركي نزل أخلو نا يوهانا ملأت دحر من مسجان بعلم درجة من محضر بايدن نزبلا شو زمدناتات المعراي يسرح كمزلو قليسو بريزيدنت ترامب سعيبو أبقن عنان مكبارن تسرته أبقرنا أفريقان كح بحرن دما عدلات من محياش سلام بلسقنا زعزز هناتي زمدنا مس إيرتران من معبال زلو دلونا ترقاقيسو
ፕሬዚደንት ኢሳያስ አፈወርቂ ኣብ ወርሒ ሕዳር 2024 ኣብ ዝተኻየደ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ መበል 47 ፕሬዚደንት ኮይኑ ናብ ዝተመርፀ ዶናልድ ትራምፕ ኣብ ዝሰረዶ መልእኽቲ ኣብዚ ተስፎ ህሞትን ታሪኻዊ ምልሶትን ብስም መንግስትን ህዝብን ኤርትራ ከምኡውን ብስመይ ዮሃና ክብል እፈቱ ድሕሪ ምባል ዘለናዮ ግዜ ኣህጉራዊ ሰላም ልዕሊ ዝኾነ ካልእ እዋን ኣዝዩ ኣገዳሲ ኮይኑ ከም ዘሎ ብምጥቃስ ኣብዚ ወሳኒ ጉዳይ እዚ ዘለዎ ጉልጽ መርገጽን ምትግባር ሰናይ ምንየት ገሊጹ ኣለዉ። ፕሬዚደንት ኢሳያስ ኣስዒቡ ምምራጽ ፕሬዚደንት ትራምፕ ኣብ ሃናፂ ዝምድናታትን ምትሕግጋዝን ኤርትራን ሕቡራት መንግስታት ኣሜሪካን ሓድሽ ምዕራፍ ከም ዝኸፍት ዘለዎ ጽኑዕ እምነት ምግላጹ ዝዝከር እዩ። ራይት ከምዛ ሰማዕናያ እዛ መልእኽቲ እዚኣ ገለገለ ሰባት ኣለዉ እንታይ ስከኢሎምኒ እንታይ ዝብል ኣብ ኤክስፖስ ገይረያ ብዙሕ ሰብ እዩ ማዓት ፀርፍን ማዓት ገለን እዩ ናይ ኤርትራ ፅቡቅ ነገር ክሳዕ ክንደይ ንብዙሓት ሰባት ኣለርጂ ብፍላይ ብወገን ኢትዮጵያ ንዘሎ ኣለርጂ ከምዚ ሕማቅ ንፋስ ምስ መፅእ ኣለርጂ ዝሓሙ ሰባት ዘሎ ከምኡ እዩ ዝገብሮ ናይ ኤርትራ ጉድ ኒውስ ናይ ኤርትራ ፅቡቅ ነገር ብጣዕሚ እዩ ዝሕምሞም ሶም ጥራይ ዘይኮኑ እዞም ረጂም ቸንጅ ክገብሩ ምስ ዓቢ ዝፀጋግዑ ዝነበሩ ብዛዕባኦም ስፍሕ ዝበለ ትሕዝቶ እንዲ ዘለኒ ወላ ትገበል ናቶም ፃድቃን እውን መፅኡ ኢላ ሚድያ መዓት ጋዕገል ጠምሒ ዝመፅኡ ኢሎ ክንሪኦ ኢና ሱ ብድሕሪት ኣብዚ ግን እንታይ እዮም ዝብሉ ዘለው እቲ ፕሬዚደንት ዶናልድ ትራምፕ ዝሰደዶ ደብዳበሲ ኣብ ዝኾነ ይኹን ዌብሳይት ኣይረኸብናዮን ጉዳይ ናይ ደብዳበ ከመይ ምዃኑ ይርድኦም ድዩ ንምዃኑ እዞም ሰባት እዚኣቶም ጥራይ ዝብል ዘለኻነ ምክንያቱ ደብዳበ ዝስደድ እኮ ኣብ ሶሻል ሚድያ ንከይህሉ ተባሂሉ ዝስደድ ደብዳበ ንኣብነት ፕሬዚደንት ኢሳያስ ፍሉይ መልእኽቲ ናብ ዓብዱልፈታሕ አልሲሲ ሰዲዱ መን ሒዝዎ ኸይዱ ሚኒስትር ጉዳያት ወፃኢ ናይ ኤርትራ ወይ እውን ናይ ሚኒስትር ጉዳያት ወፃኢ ናይ ግብፂ ፍሉይ ደብዳቤ ካብ ፕሬዚደንት ናይቲ ሃገር ናብ ፕሬዚደንት ሃገር ኤርትራ ኣምፅኡ ወይ እውን ናይ ኤርትራ ፎሬን ሚኒስተር ናብ ስዑድያ ኸይዱ ፍሉይ መልእኽቲ ናይ ፕሬዚደንት ኣቐቢሉ ስለምንታይ ዲ ከምኡ ዝኸውን ዘሎ ኣብ መንጎት ሓበሬታ ከይጥለፍ ኣብ ኢንተርኔት ከይወፅእ ኣብ ካልእ ንኸይወፅእ እዩ ገለገሊኦም ሲ እቲ ኣሜሪካ ኩሉ ነገር ዝገብሮ ዲፕሎማሲ ኣብ ዌብሳይት ፅሕፎ እዩ ዝመስሎም ናይ ብሓቂ ሕዝኑኻ ስለዚ እዚ ደብዳቤ ቨሪ ሴንሲቲቭ ኣብ ዝኾነ ክትረኽቦ ይትኽእልና ኤርትራ ጥራያ ክትገልፆ ትኽእል ድማ ኤርትራን ኣሜሪካ ናብ ኤርትራ ስለ ዝስደድ ዘሎ ከም ደብዳቤ ኤርትራ ጥራያ ከተውፅኦ ትኽእል ስለዚ ኦልሬዲ ኣብዚ እዋን እዚ ከይፈተው ውሒጦሞ እዮም ምክንያቱ ቢቢሲ ዶ ካልኦት ኩሎም እውን ፓብሊሳይዝ ገይሮሞ ስለ ዘለው ናይ ኢትዮጵያውያን ንኣቢ ብኸመይ ሒዞም ኣለዎ ግን ኣብዚያ ስምዑ ላይ ክትግረሙ ኢኹም ስምዑ እዚ ደብዳቤ በቀይ ባህር ጉዳይ ላይ የሚያተኩረ ስለመሆኑ ነው የተገለጸው። የብልጽግናው መንግስት ከሳምንታት በፊት ወደ አሜሪካም ደብዳቤ ጽፎ ነበር። ከኢሳያስ አፈወርቂ አስተዳደር ጦርነት ሊከፈትብኝ ነው የሚል ከዛ ደብዳቤ ተከትሎ የሆነው ደግሞ ማርኮ ሩቢዮ ለጠቅላይ ሚኒስትር አብይ አህመድ ደውለው በቀጠናው ሰላምና መረጋጋት ያስፈልጋል ያሉበት ሁነት ተፈጥሯል። የብልጽግናው ፕሬዝዳንት የዶናልድ ትራምፕን ትኩረት ለማግኘትም ብዙ ደክሟል። ገና የምርጫ ውጤቱ ይፋ ሳይሆን እንኳን ደስ አሎት የሚል መግለጫ አውጥተው በወቅቱ መነጋገሪያ ሆኖም ነበር። ከዛም በዶናልድ ትራምፕ በዓለ ሲመት ላይ እንዲገኙ ግብዣ እንዲላክ አዲስ አበባ የሚገኘውን የአሜሪካ ኤምባሲ ጎትጉተውት ሳይሳካላቸው ቀርቷል። ለትራምፕ ቅርብ የሆኑትን የኢቫንጀሊካን ፓስተሩን ግራሃምን ወደ አዲስ አበባ በመጥራትም ለመቀራረብ ሞክሯል። አቢ ፑር አቢ ብልዎ አቢ አሕመድ ዶናልድ ትራምፕ ኣብ ካላንደር ናቱ ክፅሕፈሉ ኣብ ብፍሉይ ቆላሕታ ንኽጥምቶ ዘይገበሮ የለን እዩ ዝበሃል ዘሎ እዛ ደብዳቤ ናብ ኤርትራ ተሰዲዳ ዘላ ናብኡ ንክትስደድ ዘይፈተነ ነገር የብሉን አብይ አሕመድ ዶናልድ ትራምፕ ምርፅ ብዝበለ ፍሉይ ዝኾነ መልእኽትን እንኳ ሓጎሰካን ፅሒፉ ኣብ ኤምባሲ ናይ ኣሜሪካ ድማ ናብ ኣሜሪካ ኣብቲ መመረቕታ ናይ ዶናልድ ትራምፕ ዝምረቐሉ ወይ እውን ኢናጉሬሽን ኣብ ዝፍፀመሉ ንክዕደም ዘይኳዓቶ ጉድጓድን ዘይቕረቡ ሕቶን ኣይነበረን ኢሎሞ ንስኻ ተገድስ ሰብ ኣይኮንካን ተባሂሉ ኣብቲ ዕድመ ስለተረገፀ ብኩሉ ካልእ መንገዲ ምስ ኣበዮ ሓደ ፓስተር ናይ ኢቫንጀሊካል ቤተክርስትያን ምስ ዶናልድ ትራምፕ ቀረባ ርክብ ኣለዎ ተባሂሉ ንዑ ንኣዲስ ኣበባ ፀዊዑ ንዓነዛ ሃገር ባርካ ስበካ ብምባል ሃገር ሃይማኖትን ሃገር ፕሮቴስታንትን ኢቫንጀሊካልን ያዛ ሃገር እዚያ ክብለሉ ኢሉ ናብኡ ፀዊዑ ንዶናልድ ትራምፕ ክልምነሉ ፈቲኑ ብኩሉ መንገዲ ፈቲኑ ብኩሉ መንገዲ ድማ ኣብ ዕፁ ማዕፆ መፅኡ ምናልባት ከም ትዝክርዎ ኣብዘን ዝሓለፋ ሂደት መዓልታት እውን ሳምንታት እውን ይኸውን እዩ ድሕርቲ ምስ ኤርትራ ውግእ ክገብር መናውራታት ናቱ ጥርዝ ኣብ ዝበፅሓሉ ካብ ፕሬዚደንት ናይ እሱ ጥራይ ዘይኮነ ናይ ትግራይ ወታደራዊ ምንቅስቃስ ናብ ራያ ናብ ደቡብ ትግራይ ገፆም ገይሮም ኣብ ዝተባሃለሉ ኩነታት ሚኒስትር ጉዳያት ወፃኢ ናይ
ናይ ኣሜሪካ ማርኮ ሩቢዮ ደዊሉ ንዶናልድ ትራምፕ ንኣብይ ኣሕመድ ከም ዝረኸቦን ብዛዕባ ርጋፅን ሰላምን ናይቲ ዞባ ኣበርቲዖም ክሰርሑ ከም ዝደልዩን ስለዚ እታ ቴሌፎን እቲኣ መጠንቀቕታ ከም ዝነበረት እዩ ዝንገር ብብዙሓት ነቲ ዲፕሎማስያዊ ቋንቋ ዲሳይፈር ክገብሩ ዝኽእሉ ወይ እውን ተንቺኖም ነቲ ዝፀሓፍን ዝብል ብዝበሃልን ኣሊኻ ንምርኣይ እንታይ እቲ ዕላማ ነይሩ ቶኒ ዳውን እቲ ትገብሮ ዘለካ ኣካይዳ ተጠንቀቕ ነቲ ዞባ ስጋት ትፈጥር ስለ ዘለካ ኣካይዳኻ ቀይር ዝዓይነቱ እዩ ነይሩ እዩ ዝበሃል እዚ ድማ ቤን ተረጋግፆ ዝበለፀ ዲልስ ዝበለፀ ዝርርብ ዝበለፀ ርክብ ምስ ግብፂ እናገበረ ናብ ናይ ኣሜሪካ ናይ ኢትዮጵያ ፕራይም ሚኒስተር ሓፂር ቴሌፎን ደው ኢልካ ብዛዕባ ምዕባለን ግስጋስን ከም ዘይኮነ ንፁር እዮም ዝብሉ እቶም ኬላታት ናይ ፖለቲካ ተመሊሱ ኣብይ ኣሕመድ ናይ መወዳእታ ናይ ዓቕሊ ፅበት ምናልባት ኮንዶኾን ንእሽተይ ተስፋ ይህልወኒ ኢሉ ዝገመታ እንታይ ነይራ እዚኣ ስምዕዋ ቅርቡ በተደጋጋሚ ዶናልድ ትራምፕ በህዳሴው ግድብ ላይ የተሳሳተ መረጃን አያይዘው ሲዘምቱም ጠቅላይ ሚኒስትሩም አስተዳደራቸውም ዝም በማለት ተባብረዋቸዋል። ይህ ሁሉ ሆኖም ከትራምፕ በኩል ያልተገባ ኖቤል ተሰጥቷቸዋል ከሚለው ውጭም በቀጥታ ለአብይና ለአስተዳደራቸው የሆነ ነገር የለም። ይልቁንስ ለሌላኛው የአፍሪካ ቀንድ የግጭቶች አባት ለሚባልላቸው ኢሳያስ ነው ደብዳቤ ላኩት። ፕሬዚደንት ዶናልድ ትራምፕ ለኤርትራው መሪ ኢሳያስ አፈወርቂ በጻፉት ደብዳቤም የሁለቱን ሀገራት ግንኙነት ለማደስ አስተዳደራቸው ዝግጁ መሆኑን መግለጻቸው ታውቋል። ፕሬዚደንት ዶናልድ ትራምፕ የቀድሞ የጆ ባይደን እዚ ድዛረብ ዘሎ ሓደ ካብቶም ንኤርትራ ዝጸልኡን ጸረ ኤርትራን ዝኾነ ሚድያ እዩ። እቲ ጽቡቕ ነገር ስለምንታይና ነዚ ነገር ዝንሰምዖ ዘለና ጸላእቲ ናይ ኤርትራ ዓወት ከገርሞም ጀሚሩ ጥራይ ዘይኮነሲ ክትዕወት ወይ እውን ንጽቡቕ ገጽካ ክትከይድ ምስ ጀመርካ ወላ እቲ ጸላኢኻዩ ወላ ታንጻርካ ንውጥቀትካ ሰብኽ ዝነበረ እዩ ንጽቡቕካ ክዛረብ ዝጅምር ሕጂ ሳቶም ንኤርትራ ንኸመጉሱ ኢሎም ኣይኮኑን ዘረባ ዝገብርዎ ዘለዉ ኣብይ ኣሕመድ ትወድቕ ኣለኻ ወዲቕካ ኢኻ ዲፕሎማቲካሊ ተቐዲምካ ኢኻ ናብቲ በፅሖ የብልካ ኩሉ ፈተነታት ጌርካ it didn't work out for you በንጻሩ እቲ ንስኻ ነዚኣ ኣነ ነዛ ቪድዮ እዚኣ ቆለጭ ንኽብሎም ኢለ ፖስት ገይረ እንታይ ኢለ ፅሒፈሎ ኣቤክስ ፕሊዝ ሼር ግበሮ ነዛ ኣቤክስ ገብሮ ወላ ከይንበብኩሞ ወላ ሼር ተገበርክሞ ነቲ ናይ ኤርትራ ናሬቲቭ ሓጋዝ እዩ ናይ ኤርትራ መርገፂ ናይ ኤርትራ ተሓሳስባ ናይ ኤርትራ ኩነታትና በዓልና ክንፅሕፍ ኣለና ኤክስ ማለት ድማ ቶም ቀንዲ ፖለቲከኛታት ናይ ዓለም መራሕቲ ናይ ሃገራት ፀለውቲ ጋዜጠኛታት ዝርከብሉ ቦታ ስለ ዝኾነ ናይ ኤርትራ ጉዳይ ንቅድሚት ንክመፅእ መንግስቲ ኤርትራ ከምዚ ኢሉ ክፅሕፍ ኣይክእልን እዩ መንግስቲ ኤርትራ ከምዚ ንኽብል ስለዘይክእል ንሕና ኢና ክንብሎ ዘለና እዚ a little bit sensitive ስለ ዝኾነ መንግስቲ ኤርትራ ምስ ዲፕሎማሲ ኣይከይድን እዩ እቶም ፕራይቬት ንኣብነት እጂ ኢትዮጵያ ንከምዚ ዓይነት ዘረባ ብኸመይ ዝጥቀመሉ ትፈልጡ ዶ ኣለዎ ከምዚ ሆርን ሬቪው ዶ ገለዶ ድበሃሉ ዝተፈላለዩ ካድረታትን ገለን ኣለዎ ንሳቶም ዝፅሕፍዎ ፓምፕ ይገብርዎ ብድሕሪ መጋረጃ ግን ኣቢ ወላ እኳ መዓት ገንዘብ ኢንቨስት እንተገበረ ሰልችዎ ዘሎ ህዝቢ ስለ ዘለዎ ብወለንታ ዝሰርሕ ስለዘየለ ዝረአ ስራሕ እውን ኣይክሰርሑ ይክእሉን እዮም ሳክት ትርጉም ዘይብሉ ጫውጫውታ ጥራይካ ትርኢ ኢትዮጵያ ትግዝግሳላ ኢሎም ፖስት እንድሕር ገይሮም ክንደይ ሰብ እስከ ላይክ ገብሮ ላይክ ኣይገብርዎን እዮም ዝርዮ የለ ሼር ዝገብሮ የለ ምክንያቱ ሓሶት ምዃኑን ኣብ ኢትዮጵያ ዘሎ ስቃይ ይርኢ ስለ ዘሎ ህዝቢ ናይ ኤርትራ ክንገብሮ ከለና ግን ኣነ ዝገብሮ 300 ሼርስ 200 ሼርስ 400 500 ሼርስ ዝበፅሕ ኣሎ ልዕልዩ ክኸውን ይግባእ ስለዚ ትማሊ ብዛዕባ ኤርትራን ኣሜሪካን ዝገበርዎ ዝበልክዎ ከባቢ 20,000 ሰብ ርእይዎ ኣሎ እዩ ዝብል ኣቤክስ እዚ ብዙሕ እዩ ምክንያቱ ብዙሕ ፀላዊ ሰብ እውን ስለ ዝርዮ ብዙሕ ፖለቲከኛ እውን ስለ ዝርዮ ይርያ ነውን ምን ይርዮ ኣሎ ስለዚ መጠኑ ንስኹም ሼር ዝገበርኩሞ መጠኑ እቲ መሰጅ ቫይራል እናኾነ እንድሕር ከይዱ ሓጋዝ እዩ ነቲ ናይ ኤርትራ ኣርጊመንት ወይ ነቲ ናይ ኤርትራ ናሬቲቭ ንድሕሪት ፑሽ ምግባር ዝኽብለኩም ከለኹ ካብ ኤክስ ገንዘብ ስለ ንረክቦ ረብሓ ስለ ዘለና ኣብ ዩቱብ ይውሓድ ይብዛሕ ኣታዊ ኣለና እዩ ኣብ ኤክስ ግን ረብሓ ዝበሃል የለን ኣነ ኣትሊስት ረብሓ የብለይ ግን ንኤርትራ ድማ ግድን ክንስለፈላ ኣለና እዚ ድማ ኣገዳሲ ከርእየኩም እየ ሕጂ ንመለስ ኣብታ ርስቲ እንታይ ኢለ ኣለኹ a big win for Eritrea devastating blow for Abiy ዶናልድ ትራምፕ ናብ ኤርትራ ቴሌፎን ምድዋል ብዘይ ዝኾነ ዲል ምግባሩ ንኣብይ ኣሕመድ መርድእ ንኤርትራ ድማ ዓብይ ዓወት ኮይኑ ዝድመፅ ኣብ ናይ ቋንቋ ናይ ዲፕሎማሲ ኣብይ ኣሕመድ Abiy's anti-Eritrea plot fails Trump chooses truth over manipulation ስለዚ ኣብይ ኣሕመድ ንኤርትራ ክትንፀል ብሕማቅ ክትጥመት ረጂም ቼንጂንግ ገለመለን ቅድሚ ሕጂ ዝነበረ ኩሉ ዝለዓለ መንገዲ ንክኸይድ ንዶናልድ ትራምፕ ማኒፕሌት ንምግባር መዓት ሎቢይስትስ ቆፂሩ ንኢማራት ገይሩ ንካልኦት ገይሩ ብዙሕ እዩ ብድሕሪ መጋረጃ ክሰርሕ ፈቲኑ ኣባይታ ዶናልድ ትራምፕ ንቁም ንሓቅን ንትክክለኛ መርገፅን ኣብ ልዕሊ ምትላል ናይ ኣቢይ መሪፁ እዚ ከዓ ኣገዳሲ እዩ Trump has instead chosen partnership with Eritrea, a nation that stands tall, stable, and sovereign. ስለዚ ዶናልድ ትራምፕ
كل مانيبيوليشن ዝግበረሉ ዘሎ ፕሮፓጋንዳ ገዲፉ ምስ ኤርትራ ምስ ሓንቲ ሉላዊት ሃገር ስቴብል ዝኾነት ውሽጣዊ ዕግርግር ዘይብላ ሉላዊት ሃገር ከም ድማ ብክልተ እግራ ዝረገፀት ሃገር ምሳ ክሰርሕ መሪፁ ኣቢ ኤክስፖዝድ ኣቢ's evil plan that just failed miserably ገለ ካብቲ ኣቢ ኣንጻር ኤርትራ ዝገብሮ ዝነበረ ተንኮል ቁፅሪ ሓደ backstabbing ኣቢ ንኣብነት እቲ ጥልመት ናይ ኣቢ betrayal ናይ ኣቢ ዝብል ዘለዎ Abiy plotted to attack Eritrea despite Eritrea saving him during Ethiopia's darkest hours. Abiy Ahmed ni Eritrea እንኮላይ ሰራዊት ኤርትራን መንግስቲ ኤርትራን ኣብ ግዜ ሽግሩን ፀገሙን ንዑ ከትሕን ብዙሕ ዋጋ እናኸፈለ ከሎ ንሱ ብድሕሪ መጋረጃ ንሰራዊት ናይ ኤርትራ ንምጥፋእ ንኤርትራ ንምህራም ተሰለስተ ግዜ ሰይጣናዊ ሓሳብ ዝገበረ ጠላም ወዲ ጠላሚት ዝኾነ መራሒ ምዃኑ ተፈሊጡ ኣብ ዝዋን እዚ ኣምላኽ መስገን ኤርትራ ካብቲ ንሱ ዝሓልሞ ንላዕሊ ዝከላኸለላ ኣምላኽ ስለ ዘለዋ ክሳብ ሕጂ እቲ ዝደልዮ ናባና ዘይኮነ ተገምጢሉ ንዑዩ ዘቃፅል ዘሎ ተሓዊ ናባና ዝሓስቦ ሓደ ቁፅሪ ክልተ violating sovereignty ሉላውነት ናይ ኤርትራ 2 ዓመት ምሉእ ብወቅዒ መልሓሱ ገቲሩ ሚድያታቱ ዘርጊሑ ሉላውነት ናይ ኤርትራ ዝግህዝ ቋንቋ ከም ንቡር ተርእዮ ክገብሮ ኢና ርኢና ንኣብነት called for a forced seizure of Eritrean ports rewriting history and disrespecting international law ዝኻ بتاريخ بحزبي بقلب ببلابلا ببهلي أفدق بحرنا يتناي قبقناي إرترا لولاويت هاجر 34 عمد قصيران زلا لولاونت كم 30 عمد بودباتنا تسريقنايو زي حمنايو علم لخاو حقي قد سنانيو بلدو سوت مقبل دو جن افريد دنابله لولاونت إرترا نمدفار كل عينة قباب كيديو كدو فرز قول كالو دماغ قصيرو بزح أنصار لولاونت إرترا أنصار علم لخاو حقن سريحيو ثلاثة propaganda warfare سفيز غنا propaganda أنصارنا his media bragged for support from USA, Israel, UAE to conquer Eritrea's Red Sea coast. ميديا ناتون كادرات ناتون انقل لا ينسو عبيت حلفتون مزبزحات حيلتات مزبح أمريكا فرنسا روسيا إسرائيل إمارات نسرحو أفدق بحرنا إيرترا بحيلون خوزدو درونات كم زجوزون وتهدروا عقمناتهم دلو كم زلون نيرترا أبيت خامت كم زلو كل فليت أمام علم سانا قوينا حيل بحرنا نسلتنا لنا كميلا كل زي تهديد دما كنت قوين تعريف مالتي كما دما أمودة لايس ترامب حلو في حليف ودما نحسو دبدابة إيرتراكتور نتفتنا لا سلازرد أني كما دما نعوم لملاي قدان مقبار حق زين مبال نحسو دبدابة دما سريدو لذي كل زي من تايو ني إثيوبيا نعبي ودقتو زين سبارات سلازخوني Why Trump choose Eritrea? Trump غنزخل لنا هلوي أبي مقابريا خونالكا أجوزاك خونالكا منصف خونالكا نابلسي سلمتين إيرترا مريض خون بالغل stable and peaceful دونالد ترامب لعل عقمه بكينا تساتيف له ما إيران كانت إسرائيل تخونو زلا مس حماس إسرائيل مس كالو تفترو زلا مس إيران تفتيرو زلو يوكرين مس روسيا تقبرو زلا بمنقد تايوان مس تشاينا زفترو زلو باكستان مس هندي كل زز أقامات زاب قمت بمتاو وتحدر كومد ما حوتي أبقى بحرز قبرو زلو ناي السودان قداي نزخل نارعيه حدش جنبار بوتهدراو حيلك حجزو مزدلي حجزنا توتهدراو عقمي زحتت مسوك سر هيدلني زلون تايدا نفسو زخاله نعود ما كبر كتلو زخلي زل زلوس لذي إيرترا دما وشتاو سلامة زو حسد أب وشتا يكون أب زوري عون بجك عندنا أبي كالس أجمع زي بالهجر سلزخونت بوغن سودان absolutely سلامي زلوا بخال دو باتون أجمع يبلا تونكو زعندر زلوا أبيو نعود تجديف كدما ترجم زلوا يكونن سلازي Eritrea is not burning in civil war like Ethiopia وشتاو كينات أجرجر سلازي بالله كال إيرترا سفيز غون أفتك بحر الله للشيء كيلومتر أجد تاسي جمع بحري أما خافت السنسيتيف ناي نقدر بوتاز بعض أفتك بحر زلويا بحر أمريكا غلطي فادت تعدل تريد تقييمات له كانوت بزسفح ملك كتكم اليوم ولا قالوا من تديكوني مسجزية نات غيره حيلنا أمريكا نادر خماب زخدوا لزلو أما رأس كل واي كونن سلازي تقلاتي فا زعكل ديلسك جبرالو زواج أخذ جبرالو نزين تدي جرادما بنيو يمن عطيو مالو بزي إيرترا كالا حيلن دحراتيوم game over كونام كم زغل سلازردوم تقلاتي فون كويلو no hidden agendas كم دما Eritrea demands respect sovereignty peace and genuine partnership not war and deception كالا دما إيرترا نصور زخونه متكل زلويا دراما زلوا هاجر يكونت أبي أحمد نبريكس كيدو مس تشاينا مس قال ملو خوينو أنصار أمريكا 5 روح زل بوق يوم الله بزربا بريزنت سياس أمريكا تودق خليها قال ملس لزبالة يكونن بتكبار مسمن يسرح له أبي أحمد تشاينا دارجا فرق ناي تهجريات قاص أوري فلتيو أمريكا تدخلوا انفراستراكشر ناتهم تدخلوا بيزنس ديلز ناتهم كم دما أكلنا بريكس
بريكس ማለት ድማ ንዶናልድ ትራምፕ ቀይሕ መስመር እዩ already ዓብ ቀይሕ መስመር እዩ ብሪክስ ንኸውድ ቆይሉ ተበጊስ ዘሎ ስለዚ አብይ አሕመድ አባል ናይ ብሪክስ ስለዝኾነ ንዑ ዓብ ስግኣት እዩ እዚኣ ከዓ ብተደጋጋሚ ገሊፀ ዶናልድ ትራምፕ ዕድል ምስ ረኸበ አቢ ናብ ብሪክስ ከይድዎ ዘሎ ጥራይ ሓደ ዓብይ ቀይሕ መስመር ሰጊሩ ከም ዘሎ ምፍላጥ የደሊ ኢላ ነይረ ኤርትራ ታንክስ ጋድ ናብኡ ዝኾነ ኣፕላይ ስለዘይገበረት ምስ ኤርትራ ንክሰርሕ ዝበለፀ ዕድል ይፈጥረሉ ስለዚ ልውላውነት ዘለዋ ድራማ ዘይብላ ሰላም ዘለዋ ከምኡ ድማ ቅኑዕ ዝኾነ ትክክለኛ ሽርክነት እትሓትት ዘላ ሃገር ስለ ዝኾነት ከምኡ እውን trustworthy ally Eritrea doesn't manipulate global powers it stands honest firm in regional peace building ኤርትራ ንጹር ዝኾነ መትከላዊ አካይዳ ክትከይድ ትኽእል ሃገር እያ ማንም ዝደፍኣ ማንም ዝጠውያ ማንም ነዚ ግበር ነዚ ትግበር ዝብላ ሓይሊ ስለዘይብላ አሜሪካ ምስኦም ተሰሪሖም ሓደ ስቴብል ዝኾነ መርገፂ ዘለዎ መትከል ዘለዎ ፖለቲካ ምስ ክሰርሑ ስለ ዝኽእሉ እዚ እውን ዕድል ይፈጥረሎም ስለዚ what Eritrea must do now ኤርትራ እንታይ ክትገብር ኣለዋ ኣብዚ ኩነታት እዚ use this window to push for the final normalization of US-Eritrea relations እዛ ተኸፊታ ዘላ ፍኔስትራ መስኮት ናይ ዕድል ኤርትራ aggressively ሰሪሖም ክጥቀሙላ ኣለዎም ገለገለ ሰባት እንታይ ኢሎም ፅሒፎም ለይ ትማል ዶ አሜሪካ አንጻርና አሜሪካ ይትእመንያ አሜሪካ ከምዚያ ንብትብል ኣይነበርካ ኢሎም ሕጂ እውን ተቐይራ እኳ ይበልኩም አሜሪካ እንታይ ኢለኩም ኩሉ ግዜ ኣብዚ ቻነል ማዕረ ማርያ እንታይ ይብለኩም ቀዋሚ ረብሓው እምበር ቀዋሚ ፀላኢ ቀዋሚ ፈታዊ ዝበሃል የለን ፖለቲካ ምን ዝርናዩ አባና ምስ ኮነ ፅድቂ ይቅየርኒ ስለዚ እቶም ከምኡ ዝብሉ ሓሳዳት ኤርትራ ከይሓልፈላ ዘይደልዩ ሕጂ ኸ እንታይ ዲና ንብል ዘለና አሜሪካ ረድኤት ክትበና አሜሪካ ፀጋ ክትገብረልና ዝበለ ሰብ ኣሎ አሜሪካ እገዳኣን ተንኮላን ሽርሓን ከተወግደልና ኢና ንደሊ ዘለና ባዕልና ሰሪሕና ኢና ክንምዕብል ንብል ዘለና አሜሪካ ግን ናይ ምዕንቃፍ ሓይልናታ ኣዝዩ ዓብዩ ኤርትራዊ ድማ ምንጋር የድልዮን እዩ ስለዚ ኤምባሲ ናይ ኤርትራ በአሜሪካ ከምኡ ድማ እቲ ፓብሊክ ዲፕሎማሲ ነዛ ክፋል እዚኣ ጥራይ ወላ ቆሪፅኩም ተሰደድኩም ለይ እቲ ትገብርዎ ዘለኹም ፃዕሪ ናብ አሜሪካ 10% 100% ወስኽሉ ሪሶርስ ዘድልየኩም ተኮይኑ ገንዘብ ዘድሊ ተኮይኑ ንሕና ኩሉ ኤርትራዊ ክሕግዘኩም ይኽእል እዩ ጥራይ ብፕሮፐር መንገዲ ከምኡ እንተኢልካ እኳ ፀገም ክፈጥር እንድዩ ካልን ድራማታት ክፈጥሩሉ እዮም ነቲ ዲፕሎማሲ ሓደራኹም ህዝቢ አሜሪካ ምሁራት ናይ አሜሪካ እቶም ቅዱሳት ኤርትራውያን ኣብ ዋሽንግተን ኤሪያ ኣብ ካልእ አሜሪካታት ዘለኹም ፕሊዝ ነዛ ተኸፊታ ዘላ መስኮት ናይ ዕድል ቀዳምነት ኩሉ ነገር ገዲፍካ እዚኣ ኣብ ሓደ መዕለቢ ክትበፅሕ ዘለዋ እያ አሜሪካ ንባዕላ ኣብ ሽግር ስለ ዘላ ኤርትራ ነዚ ሕጂ ዘሎ ዕድል ሙሉእ ብሙሉእ ክጥቀመሉ ኣለዋ ርግፀኛ አብይ አሕመድ ኩሉ ዲፕሎማሲ ናቶም ነዚ ምስ ኤርትራ ተጀሚሩ ዘሎ ካንሰል ንምግባር ስርሑ ኢልዎም ከም ዘሎ ካልእ ኣማራፂ የብሉን ብዋጋ ናይ ኤርትራ እዩ ረብሓ ክገብር ዝደሊ እምበር ናቱ ረብሓ ከትሕኖ ከምዘይክእል ፈልጥ እዩ ንኤርትራ ገንሸል ብምግባር ግዳይ ብምግባር እዩ ክዕወት ዝደሊ ከምኡ ድማ demand the lifting of all unjust sanctions of course ኤርትራ ብዝቐልጠፈ ኩሉ እቲ ተፃቦታትን እገዳን እፅዋን ክኢላ ክትሓትት ኣለዋ leverage the diplomatic moment to attract investment and development of course ኤርትራ እዚ ልዕሉ ለይ ዝግደፉ ለይ ዘይለይ ጥራይ ኣይኮነን ኦፕን ዝኾነ ናይ ሪሌሽንሽፕ ሕቶታት እውን ክትቐርብ ኣለዋ መዓት ናይ ማዕድናት ቦታታት ኣለዋ መዓት ፖቴንሻል ኣለዋ ምስ አሜሪካ እንካን ሃባን ስለ ዝኾነ እዚ እንካ ሃባ ማዕረ ኮይና ክንሰርሓሉ ንኽእል ዕድላት ኢላ ኣብ ጣውላ ክትቅርብ ኣለዋ ዝን ዕድላት ኣሎ ምሳና ክሰርሑ ትኽእሉ ዶ እንድሕር ኢላ እውን ምናልባት አሜሪካ ከይጥዕሞም ይኽእል ግን ኩሉ ግዜ ኣብ ጣውላ እዚ ኣልዕሉልና ዝግበሩልና ዘይኮነስ ንስኻ ድማ ገለ ነገር ክትቅርብ ክትክእል ኣለካ ከምኡውን ሪሜን ፎከስድ ኦን ዩናይትድ ኤርትራ ኢዝ ዊኒንግ ኦን ኦል ፍሮንትስ ስለዚ ንሕና ከም ኤርትራውያን ክንገብሮ ዘለና ድማ ኩሉ ዝከኣለና organized ክንኮን ኣለና ሓድነትና ክንሕይል ኣለና the tables have turned Eritrea rises while Abiy falls from deception to exposure from betrayal to justice Eritrea stands tall Abiy's regime stands isolated ስለዚ ኤርትራ ኩሉ ታብልዕልያ ተሓሲቡ ዝነበረ ተሃንዲሱ ዝነበረ ኩሉ ተዓልዩላ ናብ ፅቡቅ ገፃ ትኸይድ ኣላ ኣብ መወዳእታ እንታይ ኣለኹም Eritrea does not let's be clear Eritrea does not beg for support it earns respect through action ኤርትራ ንአሜሪካ ረድኤት ሃብኒ እኽሊ ሃብኒ መድሃኒት ሃብኒ ትብል የላ ጀስት ኩሉ ተኣባና ዘለኩም ሕማቕ ኣጠማምታ እለይዎ እገዳን ዕፅዋን ግደፉልና ምሳኹም ድማ ክፉት ዝኾነ ስራሕ ክንገብር ሪሌሽንሽፕ ክንገብር ኣብ ውሽጢ ኣብ ፖለቲካና ኢትኩም ኣይትእቱ ኣብ ጉዳይኩም ኢድና ይንእቱን ኢና ክንሰርሕ ግደፉና እያ Abiy's fake unity project is crumbling and Eritrea will not be the scapegoat ስለዚ አቢይ ድማ ኩሉ እቲ ብዋጋ ኤርትራ ክገብሮ ዝፍትን ዝነበረ ድራማ ተወዲሎ ጌም ኦቨር ኮይኑሎ እዚ በቲ ሓደ ወገን ክኾን ከሎ ብካልእ ወገን ድማ ፅቡቅ ነገር ናትና መመሊሱ እናበዝሐ ይኸይድ ኣሎ ኣምላኽ መስገን ምባል ናይ ብሓቂ ኣብ ደስ ዘብል ኩነታት ኣሎ ግብፅን ኤርትራን ዝገብርዎ ዘለዎ ዲል ድማ በቲ ካልእ መዳይ ምርኣይ የድሊ Italy and Eritrea strengthening bilateral ties with new plans of action
زي لوغ نايت اللي أنا بيرتراتي زنبري حدش انترفيو غيرلو زي ما لعولا قد سنو زلوين عنا سلامتاي انتاي يوم تباهيلو على تاي تديل of course فراري ممرينا يزورلو انتاي بلان اسكي ابزي حدش انترفيو غيرلو بشابايت وريدالا حدا بحدا كريا وناتو this is very important for us a high level الاتسران شاتن ورحي الاتسران شاتن زفلوي لوغاتي على سلاسة دما نبدا بنا دونالد ترامب نابا إيرترا سلازي جولاي 2025 the best months of the year تزبلت تورحي نيرترا خوينا الله مالتي دس بحماق كين ريادما الاتسران شاتن دما ناي ودي برزدي نيرو فزي زن برزدي ناتنا نزا هاجرنا صبعات كوينا على ولن كني it's funny anyway نقتل سلازي a high level Italian delegation led by Minister of Agriculture Food Sovereignty and Forestry Mr. Francesco تبحر حدا لوغنا بيرترا مزيو كم زنبرة تذكر كوينو هذا كابتي زقبروه plan مالتيو The comprehensive plan of action signed in the presence of President Isaias Afwerki aims to deepen strategic collaboration in key areas including energy, construction, infrastructure, agriculture, fisheries, tourism, culture, sports, and maritime security in other areas. لذي نايتلان إيرتران استوى علو comprehensive نقول زت أمري عبي deal مخانيو. The agreement was formally signed by Eritrea's Minister of Trade and Industry Mr. Nasruddin. لذي بوغن كلتيوم وغنات كم استفرمي. The Italian delegation visited the port city of Massawa, where they were warmly welcomed by the Minister of Marine Resources, Mr. Tolda Ghalati. The delegation also led لذي تي اللوغ دحرتو عل نباز عقصو كم زوري زنقرزلو هجي قلق حتوتات حتى منيرم متن حتوتات كنريتي خالي اب كالك زيري ناس لزنبرنا قصر حاده Mr. Francesco, what were the main objectives of this visit and how do they build on previous diplomatic exchanges? ስለዚህ ቀንዲ ዕላማ ናይ ዝጉዕዞ እንታይ ነይሩ ቅድሚ ሕጂ ካብ ዝግበሩ ዝነበሩ ድማ እንታይ ተወሳኺ ነገር ኣለዎ ማለት ኢልዎ ስለዚ እቲ ቀዳማይ ዕላማ ናይዚ ሕጂ ተገይሩ ዘሎ ናይቲ ኩሉ ቅድሚ ሕጂ ዝገብርዎ ዝነበሩ ኣብ መፈፀምታ ኣብ ውዕል ክበፅሕ ከም ዝኻለ እዩ which we did in the presence of President Isaias Afwerki and the Minister of Trade. The plan is designed to strengthen the Eritrean-Italian relationship and foster cooperation and mutual growth. እቲ plan ናቶም ካንታዩ ኣብ መንጎ ክልቲአን ሃገራት ዘሎ ዝምድና ንምዕዛዝን ከምኡ ድማ ኣብ መንጎም ዘሎ ሽርክነትን ሓበራዊ ዕብየትን ንምዕባይን እዩ እቲ ልኡኽ መፅኡ ዝነበረ ብተፈላለዩ ብሚኒስትሪ ፎሬን ኣፌርስ ከምኡ ድማ ኣባል ናይ ባይቶ ነቲ ኩነታት ፅቡቅ ጌርካ ንምርዳይ ነይሩ. We see this as just the beginning of a significant increase in relations and potential investment between two countries. ስለዚ እዚ ከፋቲ በርን ንኻልእ ዓብይ ኢንቨስትመንት ክመፅእ ዝኽእል መጀመርታ ኢና ንሪኦ ዘለና እዩ ትብል ዘሎ እቲ ሓታቲ ፅቡቅ ኣትራ ኣቢሉ ድማ ሞር ዕምቆት ዘለዎ ሓበሬታ መልሲ ስለ ዝደለየ can you elaborate on specific areas of cooperation where tangible outcomes are expected? እስኪ ዕሙቕ ዝበለን ንጹር ዝኾነን ሓበሬታ ብንጹር ኣበይናይ ዓውዲኹም ክትዋስኡ እንታይ ዓይነት ጭቡጥ ዝኾነ ውፅኢት ከክንፅበ ንኽእል ብምባል ምስ ገለጸሉ again this is just the beginning and hopefully we will be able to organize a business forum. እዚ መበገሲ ኢና ንገብር ዘለና ተስፋ ንገብር ኣብ ቀረባ ድማ ቢዝነስ ፎረም ማለት ብዙሓት ካምፓኒታት ኢንቨስት ክገብሩ ዝኽእሉ ካልኦትን ዘለዎ ቢዝነስ ፎረም ኤርትራውያን ኣብ ጥልያን ዘለኹም ጥልያናዊ መበቆል ዘለኩም ነዚ ዕድል እዚ እውን ክትጥቀምሉ ትኽእሉ ምክንያቱ ጥልያን ንባዕላ ምስ ኤርትራ ዲል ክትገብር ከላ ኦፖርቹኒቲስ ንዜጋታታ እውን ስለትገብር እቶም ናይ ጥልያን ዜጋታት እውን ፅቡቅ ዕድል ናይ ኢንቨስትመንት ክኾኖም ይኽእል እዩ ዝብል እምነት ኣለኒ ስለዚ ኤርትራዊ ኮንካ ከም ኤርትራዊ ኢንቨስት ክትገብር ትኽእል ኤርትራዊ ጥልያናዊ ኮንካ እውን ከም ጥልያናዊ ኮንካ እውን ኢንቨስት ክትገብር ትኽእል ዓይና የርባሓካ ንዓኻ ዝምልከት ዝያዳ ከም ኢንቨስተር ኮንካ ክትሪኦ ከለኻ ንቐፅል ስለዚ ሓደ ቢዝነስ ፎረም ክገብሩ ይሓስቡ ከም ዘሎ ቢዝነስ ፎረም to discuss specific areas of investment further as you mentioned it like infrastructure, fisheries, trade and economy in general. We have to come up with series of projects that are also inclusive ስለዚ ብመንግስቲ ደረጃ ዝግበር ፕሮጀክታት ራይ ዘይኮነ ብደረጃ ፕራይቬት ሴክተር ክግበር ዝኽእል ከምኡን and governmental sector ክግበር ዝኽእል ኢና ንዘራረብ ዘለና and thus to make this more concrete we have a business forum currently ስለዚ ናይ ቢዝነስ ፎረም ይገብሩ ከም ዘለውን ናይ ቢዝነስ ፎረም ድማ ሰብ ራእሲ ማልን ኢንቨስት ክገብሩ ዝኽእሉ ካምፓኒታትን ፕራይቬት ሲቲዘንን ካልኦትን ናቶም ሓሳባት ኣብ ኤርትራ ክገብርዎ ዝኽእሉ በቲ ናይ ጥልያን ዝገብሮ ዘሎ ዲልስ ምስኡ ኮይኖም ምስቲ መንግስቲ ኮይኖም ናብ ኤርትራ ገጾም ይመፁ ዝኻ መንግስቲ ጥልያን ጋራንቲ ሂቦም ደገፍ ሂቦም መንግስቲ ኤርትራ ድማ ምስቲ ጥልያን ብዝገብሮ ዘሎ ዲል ሞር ቀዳምነታት ድዩ ሞር ረብሓ ከም ዝረኽቡ ክገብሮም ይኽእል
إذا خانتاي زجبر حنت هاجر مسكال هاجر ديل كتجبر كلا زي قطعت ناتا more advantage جمز ربو ما تيجي حدا let's say طليان مس إيرترا طليان مس إيرترا ديل جيران تلا أمريكا وأنت متيو كابتا أمريكا وزل عليه طلياناوي عدل زركب سلمتاي أمريكا مس إيرترا حدا ديل جيران طليان جن جيران سلزلا زي قطعت ناتا investors ناتا كامباينتات ناتا more favorable conditions كروح بيخوليهم بتي منقستهم جيرو زلوا مالتي سلزي زدما special منقستات ديلس كجبر زمرتونتي زي corporations ناتو more عدل نخركب سلزي جبرو زي كتيلو نتايلهم حتى ملو Eritrea and Italy share historical ties. How does this visit aim to deepen strategic collaboration in regional peace, migration management, or maritime security? Okay, elaborate the cooperation and tangible. Can you? Okay, سالسيتي. كلتين هجرات لأن نوح زقت على زمدنا اللون تاريخ أو زمدنا ونالون كما يجرى نتيجة لكنتات نتيجة اللون استراتيجيكاوي متحب بار كمرما أبزوباوي سلام الرقعتن ناي سدتنياتات قداي كمون ناي بحري دحنتن سكيورتين بخمي بخمخ راح يخلي زبل زياتهم الآن أبي أوروبا درجة زيادة تقبلنتن تسمعنتن نخلوها ونزح الجزيو سلمتاي نقدنا أوروبا بقى بحري زخيد بعبيو أي بحري مرباشر من أوروبا عبوا واجا يزخ لازلو معناته تزعبي مشارقتا ناي نقد منديو تشاينا إسيا يكوت تزعبي كويد مثلا نقد سلزي بدوبا هنداو كيانوس جيرو بدوب أفريقيا جيرو خيط كله ناي تقع زوتراي ناي واجاتات عبيش جريد فترة زلو سلزي ناي بحري ستا أزيو أقداس سلزو خني لأن مسير تراخدكم كلا كاب أوروبا حبرت دقف كتركب تخلي أنا زبوتات زين محاس سلزي زي كالن تايبلو we all have this the chance to discuss further of all these matters that you mentioned in the future. We will examine regional peace and maritime security in detail, and these are the main objectives that we intended to prioritize. أجين تاينر لا نابزي زبوتا زي ناي تاناي زوباي يخون ناي بحري يخون ناي كبحر كله زياتهم مور زيادة بعمقات كنزارة بلو من أماناتو أزيو ما قد استيو. We will have more occasions to do so in the future, but these are absolutely the priorities of the Eritrean and Italian relationship at the moment. رجت بعمقات أبزغ زلو وان بزفع كنا زرارة بلا من عجن إذا تبلهم زلهم زباو سلام ناي دايتي كيب حر رجعتن وحسنتن زياتهم قال كابتم قدامنت نيرترا يقولنا ني اليان أبز زندنا زدما عبيت أرستاتيوم زياتهم بعمقات كسر لهم مخانو يزنا جرزلهم اليان تاجر الله مس أبي جورج ميلوني أبترا قبل زنا برد حدا ديل جرالا أبي أحمد ناب إليانسي ناب إيرترا إنفست تجبر ناب إثيوبيا إنفست تجبر تجميرا قال سبعة تايبلو تايم مترجم على يبلو نو إليان أب كلتي إنفست تجبر تشاينا أب كلتي يعني إنفست تجبر تسبقوا يزي سلمتاي كلتي يعني هجرات أب كلتي يرم حصل هذا لهم كوينات يدلينيو فجيهم لهم سب جنزوبي إنفست تجبر كله جنزوبو أب معبالك وفر كله كوينات يواصعوني بس واي تشاينا حجي إيرترا إثيوبيان شجران كفتح أب نبورك ملاس ينزلها سلمتاي وقل نعتاتهم يدخلوا يتقبروا زلوا انفستمنت كسارة سلدسب لذيت اللي أنا بكلتيو حجرات انفست قبروا في التناول نتنا يزوبا سلام الرقاتن أقدر سنبر حما يكون نموذج هذا Has there been any follow-up or implementation of previously signed agreements or MOUs? If so, could you share examples of projects that are already underway or nearing execution? كان محجيك معامة تبيلكم تزراريبكم ناي وعل MOU وانت فراريبكم نيركم بتوعل تجمر بروجكتات وينزقصلو بروجكتات اللودو زخونه أبايتا استفدت أمانة جرا اللودو زجاجتنيا الشيء مقايرة هنا لعبت أمس بقول تيجي حتى تزلوا زربان مفر من تراي خلا يكون معنا وتصيتا وسرح كنري أبايتا شبوت زخونه لو تخ جبرت لين كنرينا عندلي ساكت أبيرترا ما مسيوم تسايلهم خدونا عندلي نحكي مزراب بتشبوت أبيرترا نهز بيرترا ني منسى يرترا ني كتبا يرترا بركتو جبر زخل بروجكتات كله خلاله جنتايلو له We have elaborated this memorandum of understanding, which closes all the discussions and agreements that we, along with our technicians, had, and we are looking forward to proceeding with action. MOUs بهالمبزحتك زي وعلا يكونن memorandum of understanding مالت وعل كنجبر ديليت هلنا مالت نبر وعلا يكونن. سلزي تي مس بريزنت سياسة مع عامة بيننا بتليان نجبروزنا برنا مفررة لومي بتشبوت أبتكبار ديل جيرنا لنا سلزي تسرح زخل بحج مخانو التشعوز جمرنا كل مرمر كل مساعتي ودينا
نفس ما عتينا لنا حجي نابلي زقل زلو so we have signed this plan of action حجي نقبر زلنا نفس قمت زخيد وعلينا غيرنا زلنا which has been the conclusion of an extended dialogue between Italy and Eritrea, and this is just the beginning. We will start implementing the plan soon. لذي نتقول زرب عمد وسده نبتك بارن مغيار نتسامع نازلنا اتسرح أبزو غربا كجمر مخانو يلوز قال زلو المودة تحت تايلو ملو given the geopolitical landscape in the Horn of Africa and Europe's interest in a new partnerships, how does Italy view Eritrea's role in regional affairs, and what long-term visions does your government hold for bilateral relations? أبزوبانا أبقرنا أفريقيا زولو geopolitical مقصقاساتنا يربحا ودراتن زولو أبقمتي تيخا ترانا إيرترا إن إيرترا بخميكم تريوا نيروبا ربحاتاتون كمي كوني سلزي أما قلت لها أن إيرترا نزل بخميكم تريوا نزل the people of Italy and Eritrea have historically had good relations. Still today, after we signed it, and the action plan, the relationship has further improved, and we will work to strengthen the existing bonds. ስለዚህ ኤርትራን ጥልያንን በቀደሙ ጽቡቅ ዝምድና ነይርወን እዚ ሕጂ ጌርና ዘለና ድማ ነቲ ዘለና ናብ ዝለዓለ ደረጃ ዝወስድ እዩ እና በለይ ዝዛረብ ዘሎ we will work closely with the government of the state of Eritrea, in particular in enhancing the crystallization of the strategic ports, strategic hubs for maritime trade in the future. ስለዚህ اليان حدا كابتي نتندي بغيب عرض حلف أقدر سنوسلو زلوا نتي وط إنجرنا زلنا ودباتنا يرترا استراتيجيكاوي أقدر سنت كم زلوام نقدنا أوروبا بغيب عرض حلف كله ودباتنا يرترا نبنت ودب حسب ناي ترانزيت كون خليو مراقب أو نبرتن كابن نابن زخيت كوقادلا كوردالو زخلا كال نجار كجبرالو زخلا نخد كمالو سلزي ودباتنا يرترا بزقلت في أب تكبارن كمدما نا استراتيجيك هاب موافرك كم زخون كم جبرك فتنا في اللعب تماري تايم بزح سرح كم زغلي زنقر زلو سلازي صبو ناب تكبار سجري برو قلتيف ناب جبوت نجار زغير برو ناب حكي تصفى كنتاتنا رجالنا طليان امسير ترازل لو اسمع فرق كله ابزع نجارات ادمع يسرح نخسرح ناي طليان انفستمنت دما كفات بريس لو زخونه طليان مس امريكا مس كالون كاينو نتقدا بملعال تجبرو نخالوت هجرات نخالوت كامباينتات نقولنا إيرترا إنفستمنت نخجمر ويون نخنهر زل عليه أستواصل كجبر خلي نابلنا زي تبغى يركون كتكاتلو وي بتبغى ناب تكبر نخلوت ناي كلنا سناي من نيوتن صلوتن صراحة كدليو زي نزيد حرمبال حجي أبتني عالم قرب كسجري standoff straight out of the Cold War playbook, President Donald Trump and former Russian President Dmitry Medvedev are locked in a dangerous war of words. The fiery exchange between the two began with an ultimatum. President Trump announced that Russia has 10 days to agree to a ceasefire in Ukraine or face sweeping tariffs. President Trump's ultimatum came with a caveat, however, as دونالد ترامب كم معالتاوي هيوتو دراما يوكنبل كلنا اتدراما حنساب حدقنيا دراما كون كم زغلي زنقر لأن دونالد ترامب مس حد عبي بوليتيكنيا ناي راشا كلام بريزنت زنبر جرما security advisor زغونه ديمتري ميدفيديف زبحال عبي نايك علات كاب عبي نايك علات بأسن متخاسن ناب نيوكلراوي سابمارينات عم منقصقاس بصحيلو تمنقوم زلو لذي and this is another issue مس دونالد ترامب ماس اتنجر كاب وازا ويون كاب نايزربا مفرره ناب وتحدراو منقصقاسات يغير نبزح حساباتي دسم بتزلو سلازي دونالد ترامب لنكنا انصار راشا سفع زباله زربا مس بوتين يكون مسكاله ديكون يمس حدا ناي قدم بريزيدنت زنبره هذا عبي بوليتيكنيا ناي امريكا ناي راشا زخونه مسو كملالس قنيم حجي دما نافت انفا في درجه كم زخدي زنقر زلو تكون تادما دارغا مس هندي بقطبا يكون بتعريف اب متفنانن ناي قالات لووطن نحلو خلو مسراش هذا ما تمساسالكم مغبارو نا امريكا زغدن برز تقما يكونن زبل ريتو دونالد ترامب ما نتنا امريكا غعزو قس بقس زعل زلو سب وي دودق زلو يم زبلو اتزغرم دونالد ترامب ابلي راشا زغبرو زلو مفرره كسرح كم زي كل بعلو كويس من زلو consequences. You know, we're going to put on tariffs and stuff, and I don't know if it's going to affect Russia because he wants to obviously probably keep the war going. But we're going to put on tariffs and the various things that you put on. It may or may not affect them, but it could. And Medvedev certainly did not. بحفشا انت اذا بتصني دونالد ترامب ولا كو حجو تعريف كنقبر نبل تلنا
ኣብ ራሽያ ብዙሕ ክሰርሕ እዩ ዝብል እምነት የብለይን ምክንያቱ of course ናይ ኣሜሪካ እገዳታት ን3 ዓመትን መንፍቕን ቀፂሉ ስለ ዘሎ ተወሳኺ ዶናልድ ትራምፕ ዝገብሮ እገዳ ንቁጠባ ናይ ራሽያ ከውድቆዩ ወይ እውን ዓብይ ፅልዋ ከምፃሉ ኢልካ ንምዝራብ ከቢድ እዩ ግን ይኹን ኣይኹን ታሪፍ ሰከንደሪ ታሪፍ ብፍላይ ነቶም ካብ ራሽያ ነዳዲ ዝገዝኡ ዘሎ ህንዲ ድዩ ብራዚል ድዩ ዓብይ ቻይና ድዩ ንዓታቶም ንምፍርራህ ንዓታቶም ንምቕፃዕ ስጉምቲ ክወስድ ምዃኑ እዩ ዝንገር ዘሎ በዚ ከምዚ ኢሉ እናፈራርህን መዓልታዊ ተህዲድ ኣብ ዝገብርሉ ዘሎ ናይ ራሽያ ቀጥታዊ ኣብቲ ምሕዳር ናይ ፑቲን ዘየለ ግን ካብቶም ሴኩሪቲ ኣድቫይዘር ዝበሃል ምፍርራህ ናትካ ናብ ራሽያ ገፅካ ክሰርሕ ኣይክእልን እዩ ምናልባት ንእስራኤል ከተፈራርህ ትኽእል ከምኡ ንኢራን ከተፈራርህ ትኽእል ካብ ሓሊፍካ ግን ንኣሜሪካ ንራሽያ 10 መዓልቲ ዶ 50 መዓልቲ ዶ 4 መዓልቲ ዶ እናበልካ ዝግበር ካባኻ ንርዕዳ ኣይኮናን እቲ ዓጢቕካዮ ዘለኻ መፈራርሂ ንሕና እውን ካብኡ ዝበዝሕ ካብኡ ዝሕይል እዩ ዘለና ብምባል መሊሱሉ ብዙሓት ሰባት ዶናልድ ትራምፕ ነዚ ሸለል ኢሉ ክሓልፎ ክእል ይኾን ይብሉ ነይሮም ግን ሸለል ትበሃል ኣብቲ ዲክሽነሪ ናቱ ስለዘየላ ቀጥታዊ ናይ ቃላት ኩናት ኣንጻር እዚ ራሻዊ ዲሚትሪ ሜድቨዴቭ ጀሚሩሎ ካብ ናይ ቃላት ተኽሲ ድማ ሕጂ ክሳብ ሳብማሪናት ምንቅስቃስ ኮይኑ Trump to remember how dangerous the dead hand can be. Now, dead hand is a reference to an unconfirmed Soviet-era system supposedly designed to automatically launch nuclear missiles if Moscow's leadership is destroyed. It's still seen as a sinister symbol of a time in the last century when mutually assured destruction loomed over every disagreement. Economies in dangerous territory. Bahafasha, as for dead economies and the dangerous territory, maybe he should rewatch his favorite zombie movies and እንታይ ማለት እዩ ነቲ ዝግበር ዘሎ ናይ ቃላት ልውውጥ እዚ ኣዞ ብርቱዕ ቃላት እዩ ዝጥቀም ስማርት ድማ እዩ እዚ ጅድ ዶናልድ ትራምፕ ሃገር ምሉእ እዩ ዘመሓድር ዘሎ እዚ ግን ሃገር ኣይኮነን ዘመሓድር ዘሎ ስለዚ ቃላት መሪፁ ክህቦ ይኽእል እዩ እቲ ድማ ንዑ ክምልስ ናብ ካልእ ነገር ክኸይድ ከም ዝኽእል ኢና ንርኢ ዘለና ናይ ብሓቂ ንብዙሓት ክኢላታት ዘጨነቐ ዶናልድ ትራምፕ ብዘይጠቅም ባእሱ ንዓለምና ናብ ሓደጋ ክወስድ ዝኽእል መራሒ እዩ እናበሉ እዮም ዝዛረብዎ ዘለው እዛ ትግበር ዘላ ድራማ ምስ ራሽያ ድማ ኣይሆፕ ቀልጢፋ ትውዳእ ትኸውን እምበር ንብዙሓት ሰባት ሻቅሎት ዝፈጠረት እያ ምክንያቱ ዶናልድ ትራምፕ ብትእዛዝ ናቱ ክልተ ኒኩለር ዝተሰከማ ሳብማሪናት ናብ ራሽያ ገፀን ከም ዝንቀሳቐሳ ኣዚዙሎ እዩ ዝበሃል ዘሎ and this is a very ንብዙሕ ሰብ ስግኣትን ፍርህን ዝፈጠረ እዩ alright እዚ እቲ ሓደ ሸነኽ ክኸውን ከሎ ብካልእ ሸነኽ እንታይ ይካየድ ኣለካ ክንርኢ ብፍላይ እዛ ሕጂ ዝገብረልኩም ንቁጠባ ንስራሕካ ዝምልከት ይስማዕ 1930 25% of Americans worked in agriculture. Today it's under 2%. That's not a glitch. That's what technology does. It does not just assist, it redefines. Back then it was done by tractors. Today it's with ChatGPT. And now it's getting personal. This week, Microsoft released a fascinating, yet slightly terrifying report. It analyzed over 200,000 AI chats from Bing Copilot. Why? To answer that one question that we're all afraid of. Will artificial intelligence replace us? Whose jobs are most at risk? And more importantly, who is safe? Let's look at the report first. Microsoft's researchers wanted to know one thing. How closely do real-life jobs match the things AI already does well? For example, writing, explaining, research. እንታይ እዮም ዝብሉ ዘለው ምናልባት እዚ ዘረባ እዚ ንነፍሲ ወከፍ ንዓኻ ንዓኺ ንዓይ ልዕሊ ኩሉ ድማ ንደቅና ወለዲ እንተኮይና ንደቅና ዓብይ ኣገዳሲ ነጥቢ እዩ ኣስተውዒልካ ምክትታል ዘድልዮ እዩ መቸም ሎሚ ኣብዚ ሕጂ ዘለናዮ AI ወይ እውን artificial intelligence ከይሰማዕካ ንኽትውዕል ከቢድ እዩ እንታይ እዩ ግን እቲ artificial intelligence ብዝቐልጠፈ መልክዕ እዩ ዝቕልጥፍ ዘሎ እቲ ምዕባለ ናቱን እቲ ሓይሊ ናቱን እዚ ማለት ዳርጋ ብዙሕ ስራሓት ክምንጥሎም ከም ዝኽእል እዩ ዝንገር ዘሎ እዚ ማለት እንታይ ሰብ እንታይ ክሰርሕ ይፅባሕ ንጎ ኣብ 1930 ከባቢ 25% ህዝቢ ኣሜሪካ ኣብ ሕርሻ እዩ ዝሰርሕ ነይሩ ተዲኹምሎም ህዝቢ ኣሜሪካ ሽዑ ውሑድ እዩ ነይሩ ምዚ ናይ ሎሚ ዘሎ ኣይኮነን 25% ሰባት ፐርሰንት ናይቲ ህዝቢ ድማ ኣብ ሕርሻ ይነጥፍ ነይሩ ሎሚ 2% ህዝቢ ኣሜሪካ እዩ ኣብ ሕርሻ ዝነጥፍ 2% ናይቲ ሃገር ድማ ንኣሜሪካ ጥራይ ዘይኮነስ ንብዙሓት ሃገራት ናይ ዓለም ይቕልብ ኣሎ እዚ እንታይ ማለት እዩ ቴክኖሎጂ ክንምንታይ ስራሕ ክምንጥል ከም ዝኽእል ኣብ ተግባር ዝረኣናዮ እዩ ሕጂ ድማ ኣብ 97 ኢንተርኔት ክመፅእ ከሎ መላገፂ እዩ ነይሩ ሎሚ ክንደይ ሰብ ኢንተርኔት ሰርሕ ኣሎ artificial intelligence ድማ ከምኡ ናይ ምግባር ዓቕሚ ስለ ዘለዎ ኣይኖት ስራሓት እዮም ክምንጠሉ ኣይና ይኸ ክተርፍ ሓደ ሪሰርች ዝተገበረ ውፅኢት ናቱ Summarizing. So they created an AI applicability score, basically a way of asking, can a chatbot do this job instead of you? So here are the jobs facing the biggest risk. Top on the list is translators and interpreters. If you've ever used Google Translate or Duolingo,
حجيتي مصنعات انتايلو ناينوت صراحة يو artificial intelligence بزغلت أفي كعاليو زخل ويون كتفو زخل نزبل مجمريا ناي مترجم صراحة تسرع زلها translation ويكا translators كوينكم تسرع زلهم it's gonna be a big problem معناته AI كم دما AI أب قنقطات نمترجم جوجل ترانسليت ويقالن طريقة كسع كندي قلتيفهم يمعملوا خمسة لون كنا متى حيلهم كم زلون نخلوا قنقطات بزقالة لما نقدي كجبر ويا مثلذي أب translation تسرع زلها watch out كالي historians. Who are historians, which should not be surprising either. AI excels at information retrieval. كم دما historians تاريخ صحفتي ويوناي تاريخ سنتي this is gonna be a big problem معناته كندي chat GPT تاريخ تفلت أي تخلني غوي كندي artificial intelligence سلازي ناي تاريخ university history زمهار زول سب ويون بhistory historians they will have a big problem ولا مصحف دي ولا قلة كندي chat GPT كندي artificial intelligence كتكون أي تخلني غا إذا دما حدا عبي سأقام كفتريو أبزع عود زي دكنا ويوحواتنا يخدون تلو بتقع غير اللي writers and authors صحفتي ناي زخون يقول مصحف يقولوا كم دما مصحفتي مصحف بونا غرن عبنا غرن نيرو مس غزيه جن كبيد يكون مصحف سب كنبب مخنياتو ناي نفسه كفارستي بزباله منقدي كاب artificial intelligence كتروح بس لا تخل سلازي authors مصحف كسع كندي كتصلا كم زخل يم زنغرو زلو so this is going to be another issue تاريخ بخمي كسند من يسنيدو اب AI كتوم I don't know, but this is going to be a very, very interesting time. كل سب دما أستوعي كريو زلويو زنا أبزيتات زلنا قبل من صباح سرحنا كله يبلكم يلغون. كمون كاستمر سيرفيس نعميل ملاي زخا نبدأ حدا كفيلو نعماويل دولوا له شجر دفتح. chat robots نزخ قبل ويم نتسرح مستردو كزاربو سلازخولو لومي كسمعون كزاربون سلازخولو نتي ناي كاستمر سيرفيس بهالزلو بعبيو نخلو تدي عليه وز عبيه كفالناتو كعلي ويم سلازي chat bots زبهالو دما نعبيه خدلو sales representatives كمون ناي sales قبرو باك اوفيس يسرحو سبات ناتهم سرحون إلا كم زغل يزنقر زلو proofreaders مصحف كصحف كله نتي edit قبرو proofreading قبرو نساتهم من كل يو كم زغلو يزنقر زلو anyway أبزع عودو زلنا نتنقى كمون analysts reporters and journalists ጋዜጠኛታት analyze قبرو قال كله እንኳን ንባዓልና ዓናይ ንባዓልና ዓይውን ንዝኑ ገብረ ዘለና ኣናሊሲስ ኣብ ገለ ግዜ ከኣልዮ ከም ዝኽእል ምግማት የድሊ ገሚትና ክንከይድ ኣለና ብዛዕባ እዚ ናይ ኣናሊሲስ ናይ ጆርናሊዝም ሓንቲ ሓበሬታ ክበኩም እየ ኣብ ከመይ እዋን ይዓልይዎ ይኾኑ ንዝብል መረዳእታ ክኾነና ዝኽእል ኢለ ዘምፀኽዋ እያ ከምኡ ድማ ያ ወርያልስ ሓንቲ ክውስኸልኩም መበል ሻምነይቲ ቴክኒካል ራይተርስ كمون زخونة تكنيكاوي ريبورت زصحف سبات ماركت ريسيرش أناليسيس زي نبحكي تبغ دمزلو صراحتنا نرد لنا كل يكون عندي ماركت ريسيرش زبالة ريسيرش artificial intelligence كجبري يخليه وسلازي هذا سب عصرت السبات صرحوا له زلو تيم كل تسبات جيرهم بي اي نتعبريتا انالايز جبرو وتريخ اخذ جبر تخل داتا ساينتست واو داتا ساينس مالت قد مغرب تلاقي تزبالة انا متاعي وحسنا زلو سرحي تبايلو بزح سبنا وكيدي يصنع نيرو قال يوم كم 3 عامات يونيفرسيتي يوم تمرت كيودو خلو درو شات جي بي تي قديماتهم نعم نتسرح كتوزو جميرا لا انا بحكي اذا قربنا عن رجالنا ولا ديفلوبرز ولا كمون دكتورز اند سيرجنز كما دكاترن سيرجن كمان نعون زي روبوتس كقبروا خمس غلو نو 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 لم مثل سغوز زي كلمه مثلا نزي قرب سمع زي اخي قاقي might be replaced by it. So are we all replaceable? Thankfully, not all. AI is not replacing people, it's replacing tasks. But some jobs are still safe, like healthcare professionals and people who do physical labor. ስለዚህ እዚያ ከተሰዓኩም ያ አይናይ ክፋል ዳይት ስራሕ AI ክወስዶ ዘይክእል ሃውስ ኪፐርስ ኤንድ ሄልፐርስ ኣገዛ ናይ ገዛ ፅሬት ድዩ ናይ ህንፃ ድዩ ናይ ገለመለ ኣብ ገዛ ዝሕግዙ ኣብ እንዳ ዓበይቲ ዝሰርሑ ገለመለ ሶሪ እዞም ስራሓት እዚኣቶም ክውሰዱ ይኮኑን እዩ ዝብለና ዘሎ ቀደም እዚ ስራሕ እዚ ክድምሰስ ሮቦታት ክወስድዎ እዮም ይበሃል ነይሩ ሎሚ ብግምጣል እዩ እቲ ናይ ኦፊስ ስራሕ እዩ ዝምንጠል ዘሎ ቀልጢፉ ስለዚ ያ ኦፍ ኮርስ ከምኡ ድማ መሳጅ ቴራፒስትስ መሳጅ ዝገብሩ ድማ ስርሖም ክፀንሕ ክሳብ ሮቦታት መፅኦም ተደይ ገይሮም ኣይደኖ ከምኡውን ደኳትር ኦፍ ኮርስ ናይ ጥዕናን ናይ ገለም ወላ ካብ ቴክኖሎጂ ምዕብል እንተሎ ንዑ ክምንጥል ዝኽእል ደረጃ ቴክኖሎጂ ምትእምማን ዘለዎ ክህሉ ይኽእል ክትብል ኣይትኽእልኒ ኢኻ ሶ
نزي سمعكم watch out and be careful كبري دالي I'm gonna give you one more أبزي أرسزي بفلاي أب يوتيوب زلهم كنتاي كقاطمكم خلاب سوشيال ميديا تصرح زلهم. For YouTube, July 15th, YouTube announced moving forward, they're not monetizing to people that are just creating AI content with AI voice, meaning the new partner program that they have where you can get monetization with ads. They don't care if it gets 100 million views. You know what they're interested in? Let me read it to you, and you tell me what the future looks like for humans like you and I. Massive change with YouTube. July 15th. يوتيوب حدش حبريتا وزيو كم سوشيال ميديا مالتيو بزع فيديوهات بارتفيشال انتليجنس يسرحوا زنبرو سبدا يسرحوا مالت بي اي تحجز يسرح زنبر فيديوهات يوتيوب كاب يوتيوب دخل كله يلو سلازي نتوم اب يوتيوب نسرح زلنا سرحكم اي منطلقكم اني تكراخل لكم يبلنا ليوتيوب نخندي غزيكم يلي تغتسليو وي دونت نو سلازي نبزحات بي اي تسرح زنبر كم زي عينت فيديوهات تريون يركم تغونيهم كمزي كله يوتيوب ገንዘብ ክኽፈሉ ከምዘይ ኩሉ ነዞም ቻናላት እዚኣቶም ዲሞኔታይዝ ገይርዎም ኣሎ እዚ ኸኣ ነቶም ንሰርሕ ዘለና ንግዚኡ ስራሕኩም ኣይክምንጥለኩም እየ ዝብለና ዘሎ we will see ሕጂ ሓንቲ ኣብዚኣ ንነፍስኩም ክጠቕመኩም ዝኽእል ክህበኩም እየ ለንቀነ no give me a second እዚኣ ክህበኩም ደልየ ፀኒሐ እዚኣ እንታይ ትርእዩ ኣለኹም መሲልኩም ኣብዚኣ ክልተ ኣርእስታት ክህበኩም እየ ምናልባት ንስኻትኩም ዘይትከታተልዎ ተለኹም እዚ ዕድል እዚ ተጠቐምሉ that shows that Bitcoin is going to increase dramatically and then more slowly over time. All of the Bitcoin, meaning 99% of all the Bitcoin that will ever be mined, will be mined in the next 10 years. Okay. So this asset has growth potential for the next 10 years that's tremendous. I think the American people should admire the fact that እዚኣ ሰብ እዚኣ ኣብ ዘበነ ዶናልድ ትራምፕ ካብቶም ኣገደስቲ ሰነይ ትርስ ኣለያ ኣሚን ካብዛ ኩላ ቪድዮ ዝገብራ ዘለኹ መዓልታዊ ነዚ ክፋል ናይ ሓበሬታ ዝበኩም ዘለኹ እንድሕር ሰሚዕኩም ተግቢርኩም ኣብ ቁጠባናትኩም ኣብ ሂወትኩም ዓብዪ ኣስተዋፅኦ ከምፃልኩም ይኽእል እዩ ቴክኖሎጂ ስራሕ ክምንጥል ይኽእል እዩ ገለ ክምንጥል ይኽእል እዩ ንብል ኣለና ግን ውሑስ ዘሎ ዝኾነ መጻኢ ክህልወና ዝርካቡ ገንዘብና ንእሽተይ ክፋል ካብኡ ኩሉ ብለኩም ኣለኹም ካብ ዘለኩም ኣብ ባንኪ ገንዘብ ወላ 5% ኢንቨስት ግበሩ ወላ 3% ኢንቨስት ግበሩ ግን ብውሑስ መንገዲ እንተደየለ ብዙሓት ትፅሕፉለ ኢኹም ከምዚ ገይረ ነው ብኻልእ ብዘይ ውሑስ መንገዲ ዝገበርከዮ ኣነ ክሕግዘካ ኣይክእልኒ ምክንያቱ ኣብ ክሪፕቶ ዝሕግዘካ ኣካል የለን ጌጋ እንተፈፂምካ ጠፊኡለት ገንዘብ ተሰሪቁለት ገንዘብ I cannot help you with that ክሪፕቶ መንግስቲ ከድሕነካ ይክእል ወላ ሰብ ከድሕነካ ይክእልኒ ብመጀመርያ ብጥንቃቐን ብውሑስ መንገዲ እንተዘይጌርካዮ ናትካ ኣይኮነን ዋና ኣለዎ ስለዚ እቲ ኣገዳሲ ምስጢር እዚ ነዚኣ ስምዑ ሕጂ ነዚኣ ትሪእዋ ዘለኹም መን ፅሒፍ ኣሎ ለንቀነ ብሰንኪ እዚ ታሪፍ ዶናልድ ትራምፕ ኣበጊስዎ ዘሎ ክሪፕቶ ስቶክ ማርኬት ኩሎም ንታሕቲ ወሪዶም ኣለዉ እንታይ ኢሉ ፅሒፍ ኣሎ ወዱኒ ትራምፕ ኤሪክ ትራምፕ ዝበሃል let me say it again buy the dip ኣብ ወርሒ ክልተ buy the dip ኢሉ ተዛሪቡ ነይሩ ወርሒ ክልተ ናይዚ ዓመት እዚ ዕዳጋታት ብሰንኪ ዶናልድ ትራምፕ ናይ ታሪፍን ናይ ገለን ተረቢሹ ከሎ ታሕቲ ወሪዱ ከሎ ካብ ከባቢ 100,000 ዝነበረት ናብ ከባቢ 80,000 ወሪዳ ከላ ግዙእ ኢሉ ነይሩ ዝወዱን ዶናልድ ትራምፕ ኣነ እውን ብዙሕ ግዜ ኢለ ነይረ ሕጂ ድማ ለንቀነ ካብቲ ዝነበረቶ 119 120 118 ናብ 113 ኣቢላ ወሪዳ ኣላ እንታይ ይብለኩም ኣሎ ወዱን ዶናልድ ትራምፕ ባይ ዘ ዲፕ ወሪዱ ከሎ ግዝዎ ምክንያቱ ንላዕሊ ሹት ክገብር ከም ዝኽእል ይነግረኩም ኣሎ እንታይ ይብሉ ኣለዉ እዚ ዘረባ እዚ ጀስት ምክሪ ይኮነን እንዳ ዶናልድ ትራምፕ ብኡ ይህብትም ኣለዉ ዶናልድ ትራምፕ ኤቭሪቲንግ ዝገብሮ ዘሎ ረብሓ ኣለዎ ያቡ ስለዚ ኣብዛ ዘበን እዚኣ ዘበን ውራውራ ነፍስኻ ይትዕብራ እዛ ኣንተ በሂበኩም ፀናዕኩም ቪድዮ ረይዋ ዓሻ ሰብ እንድሕር ዘይፈልጥ ኮይኑ እንታይ ይገብር ፓኒክ ሴል ብልዎ እዚ ዘይትርዳእቲ ኮይንካ ነቲ ዕዳጋ ታሕቲ ከም ዝወርድ ይገብርዎ ደይመደይ ኢሎም ሽዑ ስኻ ወሪዱ ኢልካ ብሕሱር ነቲ ዋጋ ነቲ ናትካ ክሪፕቶ ድዩ ነቲ ካልእ ኣሰት ናትካ ዋላ ስቶክ ማርኬት ከምዚ ጌርካ ክሸጦ ትጅምር እቶም ዌልስ ዝበሃሉ ሰብ ዓብ ገንዘብ እንታይ ይገብሩ ንዓኻ ብሕሱር ምስ ወረደ ምሸጥካዮ ጠብጠብ ኢልካ ምሸጥካዮ ንዓኻ ገንዘብ ካሂቦምካ ንስኻ ከሲርካ ትወፅእ እቲ ማርኬት እቲ ዕዳጋ ንሰማይ ትኮስ ነቲ ናትካ ቢትኮይን ይወስድዎ እንደን ቢትኮይን ናበይ ይኸይድ ካብ 140 ናብ ንስኻ ሽዑ ሕማም ልቢ ተጥሪ በቐታ ናብ 350 you need to understand business እዞም ሰባት ኣብ ሚድያ ትሪእዎም ዘለኹም ክፋል ናይቲ ብድሕሪ መጋረጃ ዘለዎ ኢንቨስተርስ እዮም ስለዚ watch out ከምዚ ሕጂ ወለቕ ዘለቕ ክመፅእ ከሎ ኣይትሰንብዱ ተኽኢልኩም ኢንቨስት ግበሩ ተደየለ ግን ኣይትረኣይዎ ተመሊሱ ካብቲ ቀደም ዝነበሮ ንላዕሊ ክኸይድ እዩ ነዚኣ ይነግረኩም ኣለኹ
محجة حليفني يتبلون أنا خمي لكم يا كنتشنا عسرتني إنفاس هاي قبركوني لا يتعسيقن كم زبالة لهم هذا جمر كوك صاحبجي بس حسبات مساي لعلبة يوم علو صحاتكم ونتاسقكم توصلوا لو 110 سنة له دحر عامت maybe كلتا 100 شح قوان خل we don't know حساب مليون كبس كم زغلي زنقر زلو ناتكم مصنعتون قبروا بوحس من قدي بوحد جنزب بوحد ولا بحمش قرشين تجمركم I have no problem تراي تبقوا صدق لكم يدلي እጂ ናብትና ይዞባና خملس መከላከያ በራሱ መደበኛ በጀት ፕሮጀክቶችን በአጭር ጊዜ ውስጥ ገንብቶ ያጠናቀቀ ስለመሆኑ የጦር ኃይሎች ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ተናገሩ። ፊልድ ማርሻል ብርሃኑ ጁላ እየተገነቡ ከሚገኙ ፕሮጀክቶች መካከል የባህር ኃይል ጠቅላይ መምሪያና የልዩ ዘመቻዎች እዝ ጠቅላይ መምሪያ ቢሮዎች የግንባታ ሂደትን ኢትዮጵያ ኃይል ባህር ናታ ኦፊስ ናቱ አመሪቁ ዝብል ተሐዲድና ንርዘለና ወልሲ እዚ ንሪዮ ዘለና ናቲ ኃይል ባህር ዝበሃል ዘሎ ናቱ መደበር እዮም ዝብሉ ዘለው እስከቲ ፊልድ ማርሻል ናቶም ዝበሎ ንስማ ተቋማት እንገንባ የመከላከያ መሰረተ ልማት የመከላከያ ኢንፍራስትራክቸር እንገንባ ስንገነባ ለሚቀጥለው ትውልድ እንገንባ የሚል አቅጣጫ ተቀምጦ ያለንበት ሄድኳርተር ማለት ነው። ባህር ኃይል ቢሮ አልነበረውም። ባህር ኃይል ፈርሶ ነው የነበረው። እንደ አዲስ ነው የተደራጀው። እንደ አዲስ ሲደራጅ ሰራዊቱ የሥራ ቦታ ያስፈልገዋል፣ ቢሮ ያስፈልገዋል። ለዛ ነው ተብሎ የተሰራው ወደፊት ኃይል ባህሪ ቦታ ስለዘድልዮ ንስራሕ ዝኸውን ኢና ሰሪሕና ዘለና እዮም ዝብሉ ዘለው ኃይል ባህሪ ባህር ዘይብልካ ገጅፍ ቦታ ሒዝካ ብዙሕ ክትገብር ትኽእል ኢኻ ኢትዮጵያ ስለምንታይ ከምኡ ይገብሩ ኣለው ንምንታይ ዕላማ እዩ እንታይ እቲ ኣጀንዳ ንዝደለኻዮ ክትብሎ ትኽእል ኢኻ ግን ከም ንሪኦ ዘለና እዚኦም ሰባት እዚኣቶም ንሓይሊ ባሕሪ እታ ድራማ ናይ ሓይሊ ባሕሪ ትብል ንነዊሕ ክትቅፅል ምዃናን ብቐሊሉ ጠጠው ከብልዋ ከም ዘይኮኑን ዝገልጽ ሓበሬታ ኣሎ ምናልባት ሓይሊ ባሕሪ ንሳቶም ኣብይ ኣሕመድ እቲ ነቲ ቁጠባ ናይ ኣቢ እዚ ንሪኦ ዘለና ለንቀነ ቁጠባ ናቱ ኣብ ኢንፍሌሽን ንላዕሊ መፅኡ ከም ዘሎን ሳብ 45% ዝኸውን ዘሎ እቲ ኢንቨስትመንት ነቲ መናብሮ ናይ ህዝቢ ንዝቕይር ዘይኮነ ኣብ ከምዚኦም ዓይነት ፍላሽ ፕሮጀክትስ ኣብ ኣፅዋር ኣብ ኩናት ኣብ ምክልኻል ብዙሕ ባጀት የውፅእ ስለ ዘሎ ነቲ ተራሰብ ቁጠባ ናቱ ከቢድ ገይርዎ ከም ዘሎ እዮም ዝነግሩ ዘለው ከም ትሪእዎ ዘለኹም ኢትዮጵያ ገለ ካብቶም ብዝረሰነ ኢንፍሌሽን ትህረም ዘላ ሃገር ምዃና እዩ ዝነገር ዘሎ ስለዚ ሓደ ናይ ኢኮኖሚክስ መምህር ንኣብይ ኣሕመድ ፈተና ምስ ሃብዎ እንታይ ኣምፅኡ ኢሎሞ ኢንፍሌሽን ኮንትሮል ኤፍ ኮስት ኦፍ ሊቪንግ ኤፍ ካረንሲ ስታቢሊቲ ኤፍ ጋቨርንመንት ኣካውንታቢሊቲ ኤፍ ኮራፕሽን ሃንድሊንግ ናይ ኮራፕሽን ከዓ ዲ ማይናስ ወሲዱ በቃ ኣብ ኮራፕሽን ዝሓሸ ተኻሊ ኩሉ ወዲቑ ኤፍ ከም ዝወሰደ ገይሮም እዮም ዘውፅዎ ዘለው ስለዚ ቁጠባ ኣብይ ኣሕመድ ሓይሊ ባሕሪ ዶ ሓይሊ ጅንፍሪ ዶ እናበለ ነቲ ቁጠባ ኣብ ዝርምሰሉ ዘሎ እቲ ናይ ኮሪዶር ልምዓት ድማ ከም ዝትሪእዎ ዘለኹም ኣብ ድኳናት ማይ ኣትዩ እቲ ኣገባብ ኣሰራርሓ ትኽክል ስለ ዘይኮነ ኮሪዶር ኢሎም እዮም ድኳናትን ገለመለን ማይ ኣትዩ እቲ ዓይነት ሽግር ኣጋጢሙ ከም ዘሎ ኣብቲ ዓዲ ብዝሰፍሐ መልክዕ ክዝረብ ኢና ንሰምዕ ዘለና እዚ ናቶም ጉዳዩ ብዙሕ ዘገድሰና ከም ዘይኮነ ምግንዛብ የድሊ ግን ምናልባት ዛ ጆክ እዚያ እስከስምዕዋ የዩኒቨርሲቲ ተማሪዎች ካሁን በኋላ ልክ 3ኛ ዓመት ላይ ሲደርሱ በየገጠሩ እየሄዱ እንዲያስተምሩ የሚል ሀሳብ መጥቷል። ሰምታችኋል? ያ ደስ የሚል ዜና ነው ለኦነግ ሸኔ። አስባችኋል? ከሹፌሩ ላይ ቆጥረው ነው የሚረከቧቸው እንደ ዴሊቨሪ ማለት ነው። እንታይ እዮም ዝብሉ ዘሎ መንግስቲ ኢትዮጵያ ኣብ ትሕቲ መርሕነት ናይ ብርሃኑ ነጋ ዝበሃልቲ ተምሃሮሲ ኣብ ሳልሳይ ዓመቶም ትምህርቲ ኣቋሪፆም በብገጠር ከይዶም ክምህሩን ከገልግሉ ከም ዘለዎምን ዝገልጽ ሓበሬታ ተዋሂብሎ ኢሉ እቲ ውፅኢት ናቱ ድማ ናይ ብሓቂ ደስ ዘብል ውሳነ እዩ ንመን ንኦነግ ሸነ ከምኡ ድማ ንፋኖ ማለት እዩ ምክንያቱ ንገጠር ዘዝበፀ መንእሰይ ወታደር ገይሩ ካብታ መኪና ክወርዱ ከሎ ቆፂሩ ክቕበሎም እናበለ ጆክ ክገብርለው ኢትዮጵያ ዝሓሰበቶን ተሓሰበት እውን ነገራት ንኸይሰልጣ ብዙሕ ሽግር ከም ዘለዋ ኢና ንርኢ ዘለና but this is their thing ሕጂ ናብቲ ኩነታት ናይ ዞባና ዝግበር ዘሎ ኩነታት እስከ ንምፃእ ብፍላይ
ሓደ ሰብ ለንቀነ ተፈኒሎ ማይክሮፎን ይቦመሎ بسلام بتقدر نبرلو ካብ ኩሉ ነገር ዘጥለን ነግረካ ሕዚ ናብ ትግራይስ ብናይ ሻዕብያን ብናይቶም ኮርን ካብ ኮርን ላዕሊ ዝበሃሉ ዘለዉ ሰባትን ሸርሒ ምክንያት ናብ ትግራይ ክኣቱ ዘይምኽኣለይ ዝፈጥረለይ ሓዘን ክነግረካ ይክእል እዚ ክልወጥ ይደልዩ ኢቨን ኣት ፐርሰናል ሌቨል ትግራይ ምእታው ዘይኽእል ምዃነይ ክፈልጥ ከለኹስ ብምሉእ ለይቲ ይሕዝነኒ ናተይ ጥራሕ ዘይኮነስ ናይ ህዝቢ ትግራይ ፌት ከም ማዕራሪ ኢለ ዝሓስብ ዝነበርኩ እሞ ክሻብ ዝርድአኒ ትግራይ ኣብ ፀገም ኣትያላ ክትበሃል ከላ ከይሰሳዕኹ ኩሉ ዝግበር ነገር ብትግራይ ዝገበርኩ ሰብ ናብ ትግራይ ንምእታው ክኽልከል ከማይ ዝመሰለ መዓሰብ ኣሎ እንታይ ዓይነት ፖለቲካ እዩ ኢሉ የጉህየኒ ስለዚ እቱ ነገር ተለዊጡስ ኣብቲ ራህዋ ዝበሃል ፕሮግራም መፂና ሰላም ኮይኑ እናስሓቅና እናተፃወትና ክነጉዖ ይደ እጂ ከም ትሪእዎ ዘለኹም እዚ ሰብ እዚ ሓንቲ ኣጀንዳ እየ ዘላቶ ብተደጋጋሚ ዝጥቀመላ ንሳ ድማ ንኤርትራ ምስይጣን እዛ ኣጀንዳ እዚኣ ብሊቅነትን ብብቅዓትን እዩ ዝሰርሓላ ዘሎ ምክንያቱ መጀመርያ ኢትዮጵያ ሰራዊት ናይ ኤርትራ ወይ እውን ሻዕብያ ብኸመይ ይደፍርሃካ ንዓኻ ትግራይሲ ነፍሱ ዝኻልእ ዓቕሚ ዘለዎ እዩ እንታይ ስለ ዘለካ ኢኻ ሻዕብያ የፍርሃኒ ትብል ሻዕብያ ኣይኮነን ዘፍርሃካ ዘሎ ስኻ ተጋሩ እዮም ዘፍርሁካ ዘለዉ ተጋሩ ኣፍሪሆምኒ ንክትብል ኣብ ፖለቲካ ናይ ትግራይ ንክትፃወት ዕድል ስለዘይሂበካ ፀገምካ ምስ ተጋሩን ምስ ህወሓትን ዳእምበር ምስ ሻዕብያ ኣይኮነን ግን ብርግፅ ተጋሩ ጥራይ እንድሕር ኢልካ ኣብቲ ፖለቲካ ናይ ትግራይ ንክትፃወት ዕድል ስለዘይሂበካ ሻዕብያ ትብል ቃል ከም መቃመምቲ ናይቲ ሽግርካ ናይቲ ፖለቲካዊ ሸርዒ ከዓ ኩሉ ግዜ ክትጥቀመላ ኣለካ እዚ ሰብ እዚ ግን ብዙሓት ሰባት እዩ ዘሊፉ ዘሎ ምዝላፍ ብዕላማ ኣካል ናይቲ ዝገብርዎ ዘለው ሸፈት እዩ ኣብዚ ስምዑ ሕጂ ለውጢ ከምፂ ኢለ ክግምት ኣይክእልን ማለት ክግምት ኣይክእልን ጥራሕ ዘይኮነስ ብርግፀኝነት ለውጢ የምፅእን ምክንያቱ መፃፅኡ ንለውጢ ኣይኮነን ኣብ መፃፅኡ ስታተስኮ ክሕሉ ኢሉ እዩ መፅኡ እቲ ን30+ ዓመት ኣብ ትግራይ ዝፀንሐ ነቲ ኣብ ስልጣን ዘሎ ግዝያዊ ፕሬዚደንት ናይቲ ግዝያዊ ምምሕዳር ዝበሃል ዘሎ ታደሰ ወረደ እዩ ከምኡ ዝብል ዘሎ ስለዚ ንክልተ ዓመት ኣብ ስልጣን ሸንኮለል ክብል ፀኒሑ ለውጢ ከም ዘምፅአ ኮይኑ ንሱ እዚ ሕጂ መፅኡ ዘሎ ምምሕዳር ለውጢ ከምፅእ ኣይኮነን እዩ ዝብል ዘሎ እዚኣቶም ኣብ ውሽጦም ኣትይዎም ዘሎ ፀበሎም ኣይልከየና ሕማሞም ኣየስገረና ጥራይካ ክትብል ዘለካ ግን ንስማዕ እዩ ታንቶ ዝገለፅኮ ሓድሽ ደርቢ ዝፈጠረ ወይ ክፈጥር ዝደሊ ዝፅዕር ኩላ ናይ ሕብረተሰብ ኢኮኖሚያዊ ማሕበራዊ ፀጥታዊ ኤቭሪ ናይ ሕብረተሰብ ምንቅስቃስ ናብ ሓደ ውድብ ጠርኒፉ እቲ ውድብ ድማ ኣብ ላዕሊ ዘለዉ 2-3 ሰባት ከም ዝጠርንፍዎ ገይሩ ዝኸይድ ዝነበረ ውድብን መንግስትን ውድብን ህዝብን ሓደ እዩ ዝብል ዝነበረ ተሓሳስባ ዲፌንድ ገይሩ እዩ መፅኡ እዚ ዲፌንድ ገይሩ እዩ መፅኡ ናብ ስልጣን እዚ ይፍለጥዎ ኣይፍለጥዎ ቱ ፋክትስ እዩ እዚ ዲፌንድ ገይሩ ክመፅእ ከሎ ድማ ብተንኮል እዩ መፅኡ ኣነ ብጣዕሚ ካብ ተራ ኤቲክስ ወፃኢ አንኢቲካል ዝኾነ ስራሕ ተሰሪሑ እዩ መፅኡ ወዲ ወረደስ ምክትል ፕሬዚደንት ኮይኑስ ካብ 70% ናይቱ ፌደራል ሪሶርስ ዝበና ካብ 13 ቢልዮን ናብ 8-9 ቢልዮን ንሰራዊት እናተዋህበ እናሃለወ ኣይ ናይ ሰራዊት ናብራ መሓይሹ ኣይ ኣዚዝካዮ ቁም ነገር ዝሰርሕ ሰራዊት ተፈጢሩ ምክንያቱ ኣብ ካቢኔ ብተደጋጋሚ ናይ ወርቂ ዘረፋ ጠጠው ነብል ኢልና ወሲና ጠጠው ከብሎ ይከኣሉ ናይ ከም ትሪእዎ ዘለኹም ነቲ ኣብ ትግራይ ዘሎ ኩነታት እቲ ን2 ዓመት ክሕምሶ ኢሉ ፈቲኑ ዘይሰለጦ ሕጂ ብሚድያ መፅኡ ብፕሮፓጋንዳ ንዑ ንምእላይ ነቲ ግዝያዊ ምምሕዳር ነቲ ህዝቢ ትግራይ ነቲ ኣትይዎ ዘሎ ድራማታት ናብ ዝለዓለ ብራኸ ንምውሳዱ መሊስካ ሕንፍሽፍሽ ኣብቲ ዞባ ንምእታው ዝግበር ዘሎ ይልዕሊ ኩሉ ድማ ፅምዶ ዝበሃል እቲ ኣብ ትግራይ ዝሓስቦ ዝነበረ ናይ ፖለቲካ ሕልምታት ናቐተሎ ይኸይድ ስለ ዘሎ ንዑ ንምብዳህ ንሱን መሰልቱን ብብዝሒ እዮም መፅኦም ዘለዉ ንስማዕ እዮም ግን ንኩሉ ሰሚዕካ እቲ ጉዳይ ናይ ተጋሩ ንዖም ዝምልከት ክኸውን ከሎ ግን ብማዕዱ ኮይንካ ተዓዚብካ ትምህርቲ ምውሳድ ግን ኣገዳሲ ኮይኑ ይስማዓኒ ስለዚ let's continue ካልኦት ከንታይ ይብሉ ኣለዉ እስከ እቶም ኣንፃሩ ዘለዉ ንስማዕ እዚ ዝርዳእ መሕሰብ የለን
ዝርዳእ ምሕሰብ እንተዘይልዩ ኦልሬዲ ወይ ክንርዳእ ክንክልልና ወይ ሓቢርና ንጠፊእና ካልእ ምንም ዝጠራጠር ነገር እዩ ስለዚ ካብኡ ምትእምማን እናበለ መፂኡ መራሕቲ ከምዚ እዮም ሰራዊት ከምዚ እዮም መምሕዳር ከምዚ እዮም እዚ ከዓ ፀላእ ብጣዕሚ ከዓ ክርቢት ኢሉ ይግልክሰሉ ብደንብ በንዚን ይንስንሰሉ እዚ ኩሉ ተደማሚሩ ከም ተጋሩ ደው ኢልና ተዘይሓሲብና ሓደገኛ እዩ ኣብ መኸተ ከም ዘለና ተዘይኣሚንና ንሕና ተቋቂምና ክንወፀሉ ንኽእል ኩነታት እንተዘይፈጢርና ብጣዕሚ ሓደገኛ እዩ ስለዚ እዚ ንክንከውን ቅድሚያን ቅድሚ ኩሉ ሕጂ እቲ ዘሎ ግጥም ከዓ ብርግፅ ግጥም ኢኻ ክትብሎ ትኽእል ኣብ መንጎ እትዮም ናይ ትግራይ ፖለቲካል ሚሊታሪ ሓይሊ ወታደራውን ፖለቲካውን ሓይሊ ኣብ ትግራይ ዘሎ ኣንጻር እቲ ኣብይ ኣሕመድ ብመንገዲ ረዳን ካልኦትን ገይሩ ቤላ ገይሩ ገንዘብ ዝምግቦም ዘሎ ከብዶምን ክዳኖምን ከብዶም መሊኦም ክዳኖም ኣፃዕድዮም ኣብ ምቾት ዘለዉ ናይ ኣዲስ ኣበባን እዩ ዘሎ ትግጥም ስለዚ ብየማንን ፀጋምን ብኩሉ መንገዲ እዩ እቲ ዕግርግር ናቶም ዘሎ እዚ ኩነታት እዚ ናበይ ክኸይድ እዩ ቤን ክወፅ እዩ ዊ ዶንት ኖው ግን it's a very very interesting time ንተጋሩ ካብዚ ናበይ ክኸዱ እዮም ንሕና ምርኣይን ምምሃርን ጥራይ ክህልወና ዝኽእል ካብ ሓሊፍካ ክትገብሮ ትኽእል ወይ ክትብሎ ትኽእል ነገር ኣይኮነን ጉዳይና እውን ኣይኮነን ከም ኤርትራውያን ካባቶም ብዙሕ ክንመሃሮ ንኽእል ኣሎ እዚ ዝኽየድ ዘሎ ንትግራይ ኣበይ ወስዳ ኣሎ እቲ ትግራይ ትኾነ ዘላ ናብ ኤርትራ ዝፈተንዎ እዩ ነይሩ ብኩሉ ፖለቲካ ናይ ኤርትራ ሓሸውየ ብትግራይ ዝተሃንደሰ እሳቶም ኢንጂነር ዝገብርዎ እዩ ነይሩ ኣብ ግዜ መለስን ካልእን ስለዚ እዚ ሕጂ ዝኸድዎ ዝነበሩ ናብ ኤርትራ ዝደልይዎ ዝነበሩ እዩ ሎሚ ከምኡ ይገብርሎ ይበልኩም ቀደም ከምኡ እዩ ነይሩ ሓሳቦም ብዙሕ ተሰሪሑሉ ነይሩ ኣብ ኤርትራውያን ኣይሰርሐን ምክንያቱ ኤርትራ ትበሃል ሃገር ብናቶም ሓይሊ ብናቶም ፅልዋ ክትንከፍ ስለዘይከኣለት ሎሚ እቲ ቀደም ዝገብርዎ ዝነበሩ በዓል ፃድቃን ኣብ ዓዶም ይርእይዎ ስለ ዘለዉ ምውሓጥ ኣብይዎም ኣሎ ባይ ዘ ወይ እቲ ፃድቃን ዝበሃል እንታይ ከም ዝደሊ እውን ክነግሮም ጀሚሩ ኣሎ ከሪአኩም እየ ዕላማ ናቱ እንታይ ምዃኑ ከነ መንጀር ነው ሆኖ ጦርነቱ ውስጥ እያለን ስንት ነገር ዘርፈዋል ስንት ሀብት አውድመዋል ስንት በውጭ ሀገር የተሰበሰበው የትግራዋይ ዶላር ሚሊዮንስ ኦፍ ዶላርስ ለራሳቸው ለግላቸው አውለዋል ኦዲት ከተደረገ የሚያዙ ሰዎች አሉ ከሚያዙ ሰዎች ውስጥ ናቸው እነዚህ ሰዎች ትናንትና ወዲያ ያየነው እዚ ከም ትሪእዎ ዘለኹም ኩላቶም እቶም ካብ ትግራይ መፅኦም ዘለዉ ኣብ ኣዲስ ኣበባ ዘለዉ ቀንዲ ስርሖም ነቲ ኣብ ትግራይ ዘለዎ ወታደራውን ፖለቲካውን ሓይሊ ቤላ ጌርካ ንምንፃል ምህራምን ብሚድያ ምጭፍጫፍን እትሕቱ ንህዝቦም ክሳዕ ክንደይ መቃቕልዎን ተስፋ የቁርፅዎ ከም ዘለዎም ግን ዝርዶም ኣይመስለንን ምክንያቱ ካብዚኣቶም ኩሎም ንሪኦ ዘለና ብከብድኻ ንረብሓኻ ንጅባኻ ኢልካ ፖለቲካ ምስራሕ ንቡር ተርእዮ ምዃኑን ንቡር ጥራይ ዘይኮነሲ ኣካል ናይቲ ፖለቲካዊ መስርሕ ዝጥቀምሉ ምዃኑን ኢና ንርኢ ዘለና ገንዘብ ኢንቨስተ ጌርካ ዝደለኻዮ ዓይነት ኣጀንዳ ክደፍእ ትኽእል ኢኻ ሃገራውነት ወላ ካገለመለ ዝብል ቃላት ዳርጋ ኣብቲ ኩነታት የለን ስለዚ ናይ ገንዘብ ሓይሊ ከመይ የናውፆም ኣሎ ናብቶም ዓበይቲ ጥራይ ኣይኮነን ወላ ኣብቶም ንኣሽሮ እዩ ሰላም ኣሕዋት ከመይ ትቕንዩ ኣብ ትግራይ ዘሎ ገጢሙና ዘሎ ፀገማት ኩላና ከም ንፈልጦ እዩ ገና ዓመት ከይጀመረ ኣብ ሕዳር ወርሒ ብጣዕሚ ከበድቲ ዝኾኑ ፀገማት ገጢሙና ኣሎ ህዝብና እዚ ድማ ኩሉ ትግራይ ተሓጊዙ ተደጋጊፉ ነዚ ፀገም ክሓልፍ ኩሉ ይሞክር ኣሎ እዩ ነዚ ድማ ብዝተፈላለዩ ኣሕዋትና ኣካውንት ከፊቶም ሓገዝ እናገበሩ ፀኒሖም እዮም ብኡ መሰረት ንሕና እውን ምስ ሓፍትና ምስ መሰረት ኮይና ሰለስተ ገለ ኮይና ኣካውንት ከፊትና ምንቅስቃስ ጀሚርና ነርና ኢና ኣብ ዝቐረባ 3-4 መዓልቲ ውሽጢ ይኹን እምበር እቲ ቅርሺ ንሕና በቲ ዝኣተናይ ቃል መሰረት እውን ስናይ ናይ መንግስቲ ትካል ክሳብ ዝጣየሽ ኢና ሒዝና ነርና በዚ መሰረት ድማ ሕዚ ተጣይሸሉ ማዓንቲ ካብሎ ማዓንቲ ናይ ትግራይ ኢመርጀንሲ ሪስፖንስ ቲአር ወይ ድማ ህፁፅ ምላሽ ትግራይ ብዝብል ኣብ 3 ኣካውንት ኣብ ንግዲ ባንክ ንቐፅል ጥራይ እቲ ድራማታት የድሬረ ብል ርዲት እውን ከም ዘለኒ ተረዳ ዩጎዝላቪያ ዘፍረሰ የኤስኤስአር ዘፍረሰ ኣብ 6 ዓድታት ተነለዋ ዝተባሃለ ዓርሓ ዲሞክራሲ ከምኒ ጀርመን ቡልጋርያ ኣውስትራልያ ኩለን ኣብ ሕገ መንግስተን ብግልፂ ዝካልከልኦ ነገር ከም መልክዕ ተቆፂሮ ብዛ ዓዲ እዚኣ ለቕመጡ ተጋሩ እዮም ስለዚ ብናይ ባዕልና ገመድ ኢና ተሓኒቕና ዝብል እውን ርዲት ከም ዘለኒ ኣብ ግምት ኣቱ ካልእ ዝብላ ነገር ፖለቲካ ኣብ ቀርኒ ኣፍሪካ ሓደ ችግሩ እንታይ እዩ ዝኾነ ኢሊት ይመፅእ እሞ ማርክሲዝም መድሓኒትና ይብል ብድሕሪ ብጉልበት ብናይ ካድረ ጉልበት ብዓፈና ብግዛዕ ናይ ህዝቢ ይገብሮ ዛስ ዋት ሃፐንድ ኣብ ዝሓለፈ 40-50 ዓመታት ካብ ህዝቢ ኣይኮነን ዝለዓል ፖለቲካ ክለዓል ዘለዎ ህዝቢ ተፅንዖ እሞ ናይ ህዝብካ ድሌት ርኢኻ ካብቲ ናይ ህዝብካ ትብገስ
هذا كلكم هاجر تدلي زلكم حواتنا كافيزو ديكم تلعلكم أي ناي سنسسكم كايركم هاجر يدليلوس ناي تقرأ هذا هاجر أنت زدلي ديس كل سب ناتسدت بنجري يكون بكل عينة من قدي لخير زلوا بصور السيرفي لكم له تلالي ودت هزوكمس هاي كام زدل لا تحت وريدكمس جباري يلا نجاري يلا جزاء يلس عزاراريكم تفلتره سلازي لو عليكم ما ينوري تخيط خونون رقتني سلازي تግራይ ሃገር ድብል ትግራይ ናጽነት ድብል ጠቕላላ እቲ ናይ አብይ አሕመድ ካድረታት ገንዘብ ዝኽፈል ዘሎ ሓይሊ ንኹሉ ሰብ ትግራይ ሃገር ክትከውን ኣይትኽእልንያ ዝብል አጀንዳ ቤላ ገይሮም እዮም ሰርሑሉ ዘሎ ኣብ ስምዑ ኢትዮጵያዊ እዩ ኢሉ ይዛምን ኸመይ ኮናን ክንግንጸለለና ዝብሉ ከም ዘሎ ይፈልጥ እየ ግን ትዝበዝሕ ኣብኡ ዘሎ ሌጋሊ ድማ ኣብ ትሕቲ ኢትዮጵያ ኢና ዘለና ህዝቢ ትግራይ እዚ ኸ ቤላ ገይሮ ኣኪድዋ እዮም ኢሎሞ ዘሎ ስለዚ እቲ ዕላማ ንሕና እቲ ናጽነት ትግራይ ዝብል ሕልሚ ክቕተል ኣለዎ ንሕና ኢትዮጵያውያን ኢና እቶም ናጽነት ኢና ናይ ትግራይ ናጽነትን ሓርነትን ንደሊ ትብሉ ድማ ንዓኹም ዝኸውን ፖለቲካ የለን ዝብል ዓይነት ኣካይዳ ኢና ንርኢ ዘለና but this is their thing ኣነ ናጽነት እዮም ዝደልዩ ምስ ኢትዮጵያ ድዮም ዝደልዩ ናታቶም ኣጀንዳ ኮይኑ እቲ ኩነታት ግን ከመይ ገይሩ እና ተጠናነገ ይኸይድ ከም ዘሎ ኢና ክንርኢ ንደሊ ንቐፅል ኣብዚ ኣብቲ ኩነታት ናይ ጽምዶ ገጽካ ክንሰግር ኢና ሕጂ ልቢ ዕቢልና ዛብናዮም ሓላፍነት እዩ ነይሩ ኣይተጠቐሙሉን እቲ ገይጋ ናህና ኣይኮነን ብኡ ዝመፅእ ክስታ ይነበረን ግን መፍትሒኡ እውን ካልእ እዩ ኣብቲ ውድብ ዘሎ ኣረኣያ ናይ ስልጣን ናይ ጠቕላላ ንህዝቢ ትግራይ ዘሎ ክብሪ እዩ ክሕሰበሉ ዘለዎ ፐርሰናሊ ስኢሎም ሕዚ እቶም ሕወሓት መሪሕነት ዝኾነ ሰብ ክሒዱ ጠሊሙ እናበሉ እዮም ዝበሉ ኣነ ዓብዪ ክሕደት ናቶም ንህዝቢ ምኻድ እዩ ሕማቕ ሓደ ኣሜሪካ ዝኸደ ህዝቡ እናደገፈ ክሒደ ኣይትብሎን ሰርቫይቫል ይፀጊምዎ ወይ ዝኾነ ግዛ ኣሜሪካ ከይዱ ክኸውን ይኽእል ምኻድ ኣይኮነን ግን ህዝቢ ትግራይ ዝድግፍ ንህዝቢ ትግራይ ዝኽእል ዝሰርሕ እንተሪኢኻ ስራሕ ክሰርሕ እንትኾንካ ወይ ብትእምነት ኢኻ ትቑፀር ወይ መንግስቲ ኢኻ ትቑፀር ኣብ ትእምት ክትቁፀር ትኾንካ ወይ መንግስቲ ክትቁፀር ትኾንካ መጀመርያ ኣባል ውድብ ክትኮን ኣለካ ኣባል ውድብ ዲኻ ተባሂሎም እዮም ዝሕተቱ ቲዮሪ ኮንኩን ዛረብ ዘለኹ ቤተሰበይ ተማሂሮም ኣዕርኽተይ ደቂ ኣዕርኽተይ ከምኡ ተባሂሎም ካብ ስራሕ ተኣገዱ ይፈልጥ እየ ኣባል ውድብ ብዘይምዃኖም ማለት እዩ በዓል ሃብቲ ኮንካ ኮንትራት ትወስድ ትኾንካ ወይ መንገዲ ክትሰርሕ ወይ ህንፃ ክትሰርሕ ንስመን ትፋለጥ እዩ መወሰን እዩ ብቕዓት ዘለካ ፕሮፌሽናል እዩ እዚ ኸዓ ሲስተሚክ ኮራፕሽን ከም ዘሎ ኣብቲ ሃገርካ ይነግር ኣሎ ስለዚ ወል ጻድቃን ብዙሕ ነገራት እንጂ ተዛሪቡ ዘሎ ኣብ መወዳእታ ጉዳዮም እዩ ግን I think ናይ ትግራይ ጉዳይ ኣብ very very sensitive ደረጃ በፂሑ ከም ዘሎ ምርኣይ የድሊ ሕመረት ናይ መወዳእታ ኩነታት ናቱ ድማ እዚ ኣብ ካምፔይን ዝገብርዎ ዘሎ በቶም አክቲቪስትስ ወይ ሚዲያ ማለት ና ልምዓት ና ሰላም ድምፂ እምበይ ና ጦርነት ድምፂ ክንሰምዕ ኣይንደሊ ጦርነት ጠጠው ይበል ያእክል ድሕሪ ሕዚ ኣብ ዓድና ሰሪሕና ክንልወጥ ቤተሰብና ክንድግፍ ስድራ ስዋኣት ክንሕግዝ እምበይ ናብ በረኻ ወፂና ክንዋጋእ ኣይንደሊ ጦርነት ያክል አበይ ዘሎ ጦርነት አበይ ኣሎ ጦርነት ያክል አበይ ኣሎ ጦርነት ድም ታምፁ ደሊኹም ኣፈቆደ ድዋይ ከድኩም አሁን እንዳተሸራሸርኩም ጦርነት ያክል ናይ ድዋይ ናይ ባዕልኻ ዝትገብር ጠራቲ እንደሊ እዚ ካምፔይን እዚ ሕጂ ከምዚ ኩናት ዝመፅእ ዘሎ እሞ እቲ አክቲቪስት ሶሻል ሚድያ ድማ ነቲ ኩናት ጠጠው ከም ዘብል ዘሎ እዮም እጂ ግን እቲ ኩነታት ኣበይ ዘሎ ኩናት እዩ ዝብል ክንሰምዕ ኣለና እስከ ንቐፅል ኣብቲ ቁርብ ሪዝነብል ዝኾነ ዲቤት ንኸይድ ኢሳያስ ኣብዚ ቀረባ ኣብ ዝገበሮ ቃለ መሕተት ምስ ምብራቅ ኣፍሪካ ኢሉ እውን ምስ ኣሜሪካ ፅምዶ የድሊ ምዋሉ ናብ ፖሊሲ ለውጢ ምግባሩ የመላኽት ዶ ታይዲ ነር ናይ ኤርትራ ፖሊሲ ቀደም ታይዲ እስኸ ጥራሕ ኣይኮንክን ተልዕል እየ ኣለኸ ሕተይ ኢለ እየ ማለተይ እስኸ ንክትምልስለይ እውን ኣይኮንኩን ደጊመ ዝሓተክ ዘለኹ እንታይ እዩ ዝበለ ክልተ ነገር እዩ ክዛረብ ክልተ ዓበይቲ ነገራት ኮ ተዛሪቡ ሓደ ብመንግስቲ ብልፅግና ኦሮሞ ዝግበር ዘሎ ናይ ወራር ህንደዳ ከመይ ከም ዝርዮ እዩ ገሊፁ ተኻሊእ ዝበልክዮ ግን ናይ ሰላም ኢንጌጅመንት ዝብሎ ምስ ናይ ኣሜሪካ ይኹን ምስ ኣብዚ ሱ ጉራውቲ ዓድታት ምስ
ካልኦት እውን ናይ ሰላም ኢንጌጅመንት ኩሉ ይዝወለዩ ስለዚ ታዩ ኢሉ ስኹን ስለ ሰማዕኽዮ ኣብዚ ቅፅልስ ምስ ኤርትራ እውን ኣሚን ምስ ኣሜሪካ እውን ክሰርሕና ክንሰርሕ ከለና ከዓ ነዚ ቀርኒ ኣፍሪካ ዘሎ ህዝቢ ንበይና ጥራሕ ዘይኮነስ ንኡ ብዝረብሕ ምክንያቱ ይትረብሓ ክመፅእ ዝኽእል ዝብል እዩ እዚ ናይ ፖሊሲ ለውጢ ድዩ ወይስ ዝነበረ ፖሊሲ ተወግሶ ወሲዶም ብሓድሽ ኣሰራርሓን ኣወዳድባን ክሰርሑ ዝብል ምፍላይ ከድልዩ እዩ because ምስ ዝኾነ ሃገር ክንሰርሕ ንኽእልን ዝብል ሃገራዊ ፖሊሲ ስለ ዘይነበሮም ኤርትራ ዝኾነ መንግስቱን ከምኡ ስለ ዘይብሉ ከምኡ እውን ኢልካ ስለ ዘይለዓል ግን እንታይ ክኾን ይኽእል እዩ ከም ብሓድሽ ነቲ ኩነታት ኣብ ግምት ዘእተወ ናይ ዲፕሎማሲ ስራሕ ንምስራሕ ግን ተወጊሶም ክኾን ይኽእሉ እዩ ንሱ የመላኽት እቲ ዘረባ እምበር ናይ ፖሊሲ ለውጢ የምፅኡ ዶ የምፅእን ዝብል ግን መጀመርያ ፖሊሲ ክንሪኦ ክንክእል ኣለና እቲ ቅድሚ እዚ ዝነበረ ጽምዶ ክገብሩ ተሓሪም ካብ ዝነበሩ ሰባት ሓደ መምህር ኣብርሃ እዩ ዝብሉ ወገናት ክብል ሓደ ሚድያ ገሊጹ ነይሩ ሓቅነቱ እንደየና እዩ ንኣቶም ሕተትዎም ካብ ሓቅነት ብርሓቕ እዩ ማለት እዩ ንኣቶም ሕተትዎም ብዙሕ ግዜ ህዝቢ ትግራይ ምስ ኢትዮጵያ ዘይኮነስ ምስ ኤርትራ እዩ ዕጩ ክትብል ትስማዕ ኢኻ ገለገለ ወገናት ድማ መምህር ኣብርሃ ተኽሉ ኤርትራዊ እኩል ይስምዑ እዮም መምህር ኤርትራዊ ዲኻ ከምኡ ዝበለ የለን ኤርትራዊ እዩ ዝበለኒ ንዓይ የለን ናይ ንትዘረኡ ግን ሻዕብያ ዝሕግዝ ነገር እዩ ዝብል እዩ ኣነ ንህዝቢ ትግራይ የማእኸል ገይረ ዘውግዕ ኩሉ ግዜ ንህዝቢ ትግራይ ገዝኡ ይኽርባሕ ዝብል እምነት ኣለኒ ካብ ልዕልክየ ግን እምባስ ነይቲ ኣላልሽኪ ኤርትራ ንምርካብ እውን ክትፅገም ኢኹ ማለት እዩ ኣነ እምባስ ነይቲ ገዛይ ተወሊደ ዝዓብ ከለዉ እዩ እዚ ይሱ ኢሉ ተራ ዘረባ እዩ ኤርትራዊ ተዝኾኑ ግን ፀገም ይብሉ እንታይ ኣነ ዝብሎ ዘለኹ እንታይ ኢሉ ንህዝቢ ትግራይ ስለ ዝጠቅም ማለት እዩ ዝኾነ ኮይኑ ግን ትሕቶ ከምኡ ዝብል እኳ ይሰማዕኹን ነይረ ካብ ልዕልክየ ግን ኣነ እምባስ ነይቲ እዩ ገዛይ ወለደይ ከምዚ ንሪኦ ዘለና ብዙሕ ናዳ ዘድልዮ ኣይኮነን ሪዝነብል ዝኾነ ሰብ ኣብ ኩንነት ዝዛረብ እዩ ሓንቲ ኣብዚኣ ብዛዕባ ሓንቲ ዝተዛረባ ነይራ ብኣጌርና ክንውዲና ምናልባት ትጠቕመና እያ እዚኣ ንጎ ትግራይን ኤርትራን ስፖርታዊ ምንቅስቃሳት እውን ናይ ሓባር ስፖርታዊ ምንቅስቃሳት ተጀሚሩ እኒኦ ዩኒቨርሲቲ ዓዲግራት ምስ ዩኒቨርሲቲ ኤርትራ ምሁራት ትግራይ ምስ ምሁራት ኤርትራ ዲያስፖራ ትግራይ ምስ ዲያስፖራ ኤርትራ ብሃመ እዩ ርክቡ ክዓቢ ዝኽእል እንታይ ዝብል እምነት ኣለኒ መስለካ ውዚ እቲ ርክብ ምጅማሩ ሓደ ፅቡቕ ፀንጋ ኮይኑ ጎደለታት ግን እኒአዎ እዮም ዝረአዩኒ ሓደ ብጣዕሚ ክውደብ ኣለዎ ነቲ ተልዕልዮ ዝነበርኪ ስጋእታትን ሕቶታትን እውን ዘቃልል ክኾን ኣለዎ ካልኦት ኣካላት እውን ክሳተፉ ኣለዎ ንኣብነት ውድባት ኣለዋ ሃገረ ትግራይ ዝጠለዋ ውድባት ኣለዋ ኣብዚ ብዝግባእ ክዋስኣ ክኽእል ኣለዎን ኣብዚ ብዝግባእ ክዋስኣ ክኽእል ኣለዎን ድሓር ክምራሕ እውን ኣለዎ ማለት እየ ትሪኦ ዘለኺ ነቲ ርክብ ዘስፋሕፍሕን ዘዕምቑን እንድዩ ናይ ስፖርት ፌስቲቫልስ ክኾን ይኽእል ዩኒቨርሲታት ምትሕጋዝ ክኸውን ይኽእል ናይ ዲያስፖራ ምንባብ እዚኦም ኩሎም ነቲ ርክብ ዘዕምቑ ዘስፍሑ እዮም ከምቲ ዝበልክዮም ግን እንታይ ጉድለት ይረኣየኒ ኣሎ እዚ مؤخل زخنة أمر رح ولا ببروجكت درجة من قصة ولا يحزو مالته زنزي ببروجكت درجة كسالتون كسلاسل زغلو أكلات كتر لهم توم هذي ولك توقسوا سيدهم زي خرجوا أكلات خرجوا سوات كمسجونون كخنا أدنى يزقبهم أنا عبي خبرة لني سوم يذل خبط عمو السنة سلزغنا هم نجارون زلهم كمي كم زرع بتهكل I think it's صمدو more ناي مهارات ركبات كجبر خلالو كله نجارات أمانغو تزبز جبر زلوا ترايد يكون سناب سكولارس سناب كالوت صلوتي أبدي أسبورا وين conferences ناكل تيوز بدي ساتفولو إن ده جبر وين كابتز بلو زلوا مليسكا أنا عمقوا مخادة تكونتات كنبل خلينا نقتل نبزي حمت جود وتي الله Look at this. Eritrean autocratic leader. What was his role in Tigray genocide? What are you saying? What are you saying? What is he saying? And what have been doing? مچم أديس أبا خيدو بزح كم زجبرة يدزارب نيرو لان كنا كأديس أبا زمتما كم زي ملاقت عندهم زتكملوا زلوا سكزيا سمعوا زيا حنت زرب الله. توم أطوار توبيا زهبت توم حاجز finance يلا which means حكنا منهم أبزي إيدزي يتبقى ولا حنت إيدي بلا مس كيروس سرح نيري
ኪሮስ ሓላፊ ናይ ብርጌድ ንሓመዱ ወስዋስ ስለ ዘካየደ ነተን ዝገበረን ስራሓት ንሕና ኮንታክት ጌርናዮ እንታይ ክንሕግዘካ እንታይ ክንገብር ተሓጒሱ ብዓበይ ሃንጎፍታ ተቐቢልና ኣባላትና ሰዲድና ምሳይ ብስነ ስርዓት ልዝብ የካይድ ነይሩ እዩ እቲ ዝበፃሕናዮ ደረጃ ከዓ ብሓንቲ ኦፊስ ናይ ኢትዮጵያ ብሓንቲ ሴኪሪቲ ኦፊስ ኢና ኩልና ንእለ ነርና ንሕና እቶም ናይ ዓፋር ከምኡ ከዓ ብርጌድ ንሓመዱ ሓላፋ ኢሉ ኪሮስ ብሓደ ኢና ነርና ሎሚ ተኻሒድና ማለት እዩ ቁሩብ ንበዓል ካልኦት ኣብዚ ሰዓታት እዚ ግን ነቶም ብርጌድ ንሓመዱ ክብል ናይ ግሎባል እዚኣ ናቶም ለበዋ ናይ ታሕተሓዮ በጃኻ ንገረልና ኣብቲ ፈለማ ኣይተሓባበርክዎምን ኣብዛ ሰዓት እዚኣ ግን ድሕርቲ ናይ ሰላም ምልክት ወላ ሓንቲ የለን ሓቢርካ ናይ ስራሕ ዝብል ምልክት ተዘየለ ሓቂ ክንዛረብ ሞ ድሕራ ንብለን ኣብ ምጭውርባር ምሕሳው ከም ንሪኦ ዘለና እቲ ጉዳይ ወላ ሓንቲ ጣቋ ዘይብሉ ከም ዝኾነን ኣዲስ ኣበባ ምስ ኣቢ ክራኸቡ ምስ ሓንቲ ንእሽተይ ጨንፈር ናይ ሴኩሪቲ ኦፊስ ኣባተ ተኣኪቦም ገንዘቦም ኣራጊፎም እዮም ዝመፁ ዘለዎ ስለዚ ኣብዪ ኣሕመድ ሂማይት ቢ ቆልዓ ክትብሎ ትኽእል ኢኻ ግን ስቱቢት ኣይኮነን ምክንያቱ እዚኣቶም መፅኦም ክንዲ ፍረጥ ኣፍ ሓገዝ ክገብሩሉ ይክእሉን እዮም ስለዚ ንፖለቲካዊ ፖስቸሪንግ ይብልዎ ፖለቲካዊ መናውራነ ምግባር ዳይ ክጥቀመሎም ዝኽእል እምበር ኪኑ ዝሓለፈ ምዝያቶም ሃንዲሱ ክኸዶ ዝኽእል ወይ እውን ምዝያቶም ዓጢቑ ክኸዶን ክሰግሮን ዝኽእል ወላ ሓንቲ ከምዘይብሉ እዩ ካብዚ ኩሉ ግን ሓንቲ ዝበላ ምናልባት ነቲ ገርህ መንእሰይ ግዳይ ከይከውን ዝትጠቅም እዚያ እያ ከምቲ ዓንተዩ ዝልኳ ባየር ቢዌር ተጠንቀቑ ዘይኮነ ነገራት መናእሰያት ንኢትዮጵያ ኣዲስ ኣበባ ዝበሃል ከይትኸዱ እየ ዝብል እንድሕሪ ባይታ ቦታ ተረኺቡ ቅድሚ ንሶም ንሕና ክንሰምዕ ኢና ከምቲ ዓንቲ ወይ ዝበልኳ ቅድሚ ዓመት እዚ ውዕሊ ነይሩ ኣይሰርሐን ሕጂ ከዓ ኣብዚ ተቐራረበ ነገራት ብዙሕ ምርጫታት ንዛረብ ኣለና ኦፊሻል ኣይኮነን ንምንታይ ኦፊሻል ኣይኮነን ዝብሎ ኢትዮጵያ ብግልፂ እዚ ዝግበር ኣይበለትም ንምንታይ ኢና ሽሞም ንቦም ኣብቲ ናይ ዲፕሎማሲ ዓለም እኮ ሕማቅ ተግባራት ኢና ንነግረሎም ዘለና ዘይገበርዎ ባይታ ሃቡን እዚ ናይ ኣርሚ ስትራግል ኣየፍቀዱን እቲ ህዝቢ ግን ከም መናእሰያት ምብዳል ምፍንጣሕ እዚ እኮ ምፍንጣሕ እዩ ነቲ ብርጌድ ንሓመዱ ፈንጢሖሞ እቲ ድፍረት ዘሎ ኣብ ኩላ እዚኣ ትሪእዋ ዘለኹም ድራማ እያ ተዋስኦ እያ ፊልም እያ ዝበልናዮ እዚ እዩ ኩሉ ነገር ዝገብርዎ ድራማ እዩ ብላዕይልዎ ዝበሃል ድማ ከምዚ ኢኻ ትሪኦ ወላ ሓንቲ ዘየላ ባይታ ከም ዘሎ ጌርካ ኣምሲልካ ትሰርሕ ትበልዕ እንጌራኻ ተብስል ቱሪዝም ትገብር በቃ ተትሲት እዚኣ ፅቡቕቲ ሸው እያ ኔትፍሊክስ ሸው ክንብላ ንኽእል ኢና ግን ይቐፅሉ ድሕሪ ዝብልዑ ረኺቦም በልበልዎ ዝንትን ክንብል ኣይንኽእልን ኢና እና ዘሎ ባህሊ 4-5 እዩ ግን ዓበይቲ እዩ ሰራዊትና ቅድምቲ ባህሊ ናይ እምነት እዩ እስኻ እሙን ትኸውን ካልኦትካ ከእምኑ ከለዎም ክልተ መንገዲ እምነት እዩ ሰራዊትና ተቐዳማይ ድመፅእ ተኻልኣይ ድመፅእ ፅንዓት እዩ ሳሳይ ድመፅእ ምፅማም እዩ ራብዓይ ድመፅእ ዲሲፕሊን እዩ ስነ ስርዓት እዩ ብንቕሓት ድመፅእ ስነ ስርዓት ከዓ እምበር ብሓይሊ ድመፅእ ኣይኮነን እቲ ናይ መወዳእታ ዝመፅእ ከዓ ትሕትና እዩ ሰራዊትና ኩሉ ነገር ፅቡቅ ገይሩ ክውድኦ ምንቲ ትሕትና ክህልዎ ኣለዎ ላዕሊ ድጥመ ሰብ ነቲ መሬት ስለ ዘይርዮ ለኪሙ እኳ ጥራሕ ይጠፍእ ትሕትና ግን ናይ ብሓቂ እቲ ኩነታት ኣብ መሬት ዘሎ ብልክዕ ክትፈልጦ ይሕግዘካ ማለት እዩ እዚ ዓበይቲ ባህልታት እዩ እምነት እንድሕር ኢልካ ፅንዓት እንድሕር ኢልካ ምፅማም እንድሕር ኢልካ ዲሲፕሊን እንድሕር ኢልካ ትሕትና እንድሕር ኢልካ ኣዝዩ ኣዝዩ ዓበይቲ ባህልታት እዩ እዚ ከም ምንታይ ጌርካ ኢኻ ትሪኦ ከምዚ ኖታ ናይ ሙዚቃ ሽሞንቴን ተንቀዲ ኣነ እኳ ብዙሕ ግዜ ተዛሪበ ብናይ ጀነራል ስብሓት ፍሬም ኮር ቫልዩስ ናይቲ ሚሊተሪ ናይ ኤርትራ እዚ ተወቂጡ ኣብቲ ሳዋ ክወርድ ዝግብኦ እዩ ከም ቫልዩስ ነፍሲ ወከፍ ሰራዊት ናይ ኤርትራ ድማ ክንገር ዝግብኦ እዩ እዚ ዓበይቲ ዘረባ እዩ እዚ ምስጢር ዓወት ናይቲ ሰራዊት እንታይ ምዃኑ እዚ ቃላት ብወርቂ ቀለም ዝብልዎ ነዚ እዩ ኣይ ቲንክ ኣብቲ መዕለሚ ናይ ሳዋ እቶም ዓበይቲ ጀነራላት ሓወልትናቶም ኣብኡ ክግበር ይግባእ በለዛ ድያ ካልእ
ኤርትራ ክሳብ ሕጂ ነቲ ዝግባእ ኣበርክቶ ዝገበረ ንኣብነት ኣብ ኤርትራ ዓበይቲ ጀነራላት ዝነበሩ ዝበሃሉ ናቶም ሓወልቲ ክስራሕ ይከኣለትን እዚ ናይ ሓምድ ድሪስ ዓዋተ ተሰሪሑ ንርኢ ኣለና ግን ድሕሪ 30 ዓመት ናይዚ ኩሉ ኣብ ሰውራ ዓበይቲ ጀነራላት ዝነበሩ ናቶም ሓወልቲ ክስራሕ ዘይምኻሉ ኣብ ታሪክ ሂሮ ናትና ምህናፅ ኣመና ደንጊና ከም ዘለና በዚ ክትፈልጥ ኤርትራ ሂሮ ኣብ ምህናፅ ኣመና ያ ደንጊያ ዘላ ስለዚ we need to build our own heroes ናይ ደገ ናይ ካልኦት ፃዓዱ ናይ ካልኦት ጥራይ ዘይኮኑስ ናትና ሂሮስ እቶም ዓበይቲ ወታደራዊ መራሕቲ ዝነበሩ ዓበይቲ ፖለቲካውያን መራሕቲ ዝነበሩ ዓበይቲ መምሃራን ናይ ካልእ ዝነበሩ ናቶም ትመንሰይ ሂሮ ናቱ ክፈልጥ ክኽእል ኣለዎ who is his hero ክንገር ክኽእል ኣሎ ሓወልቲ ምግባር ድማ ብኸመይ ይድለ ስለምንታይ ሰብ ናቱ ኣርኣያ ክፈልጥ ድማ ኣርኣያ ናቶም ክስዕብ ስለትደልዮ እዚ ድማ ኣገዳሲ ኮይኑ ይስምዓኒ ሓንቲ ስቶሪ ክበኩም እያ ኣብዚ ኣብ ሽምግልና እዮም ዝርከቡ ደቂ 89 ዓመት ይኾኑ ሕጂ እቲ ገዝኦም ገዛ ነይሮም ነቲ ገዛ በቃ ባሕጂ ዓቢና ኢና ዝወዲ ወድና ከምሳና እዩ ዝነብር ምስኦም ዝነብር ነይሩ ወዲ ወዶም ማለት እዩ በቃ ንሱ ይኸዓ ዝወርሰና ስለዚ ካብኡ ናብኡ በቃ ሕጂ ደይነውርሶ እቲ ንብረት ከዓ የመሓድረልና ንሕና ቤልና ሕጂ ሞ ዓበይቲ ስለዝኾና ሲ ክሸግረና ስለዝኽእል ኢሎም ንዑ ሽም ይህብዎ ማለት እዩ ይልውጥዎ ሽም ሕጂ ድሕሪ ገለ ዓመታት ይመፁ ሰባት መፅኦም ገለ ክሕኩሕዎም እሞ ማዓሲኹም ዳኣ ትወፁ ኦልሬዲ ክልተ ወርሒ ሂብናኩም ክሳብ ሕጂ ኸ ይወፅኹም ይርዳእና ዓበይቲ ስለዝኾንኩም ምናልባሽ ግዜ ወድወድኹምን ስለዘይነገረኩም ክኸውን ይኽእል ቁሩብ ግዜ ክንበኩም ንኽእልና ግን ማዓሲኹም ትወፁ ገለ ብሎ ሕጂ ኮንፊዝ ኮይኖም ናበይ ክንወፅ እዚ ገዛና እንዲ መን ኢኹም ከንስኹም ንሕና ዳኣ ሞቶም ነዚ ገዛ ድገዛእናዮ ቅድሚ ገለ ዋርሕሲ ኤስክሮ ዓፂና ገንዘብኩም ከዓ ሂብናኩም ኢና ስለዚ ዝገዛና እዩ ይብልዎም ማለት እዩ እቲ ወዲ ወዶም ሸይጥዎ ነቲ ገዛ ማለት እዩ ብዘይ ናቶም ፍላጥ ናቶም ምፍላጥ ውን የድልዮኒ ብሕጊ መንገዲ እቲ ገዛ ናብ ሽሙ ስለዝተቐየረ ዋና ናይቲ ገዛ እዩ ኮይኑ ኦኬ ዋና ናይቲ ገዛ ተኮይንካ ክትሸጦ ትኽእል ኢኻ ነቲ ገዛ ናትካ እዩ ማለት እዩ ዋንነት ኣለካ ድሓር ኦፍ ኮርስ ብዙሕ ክስታይ ገይሮም ገለ ድሓር ብዙሕ ሰብ ከማ ጎፋንድሚ ገለ ከፊትሎም ሓጊዝዎም ገለ ዝከረኒ ድሓር ሪዞልቭ ገይሮም እዮም ግን ንምንታይ ንምባል እዩ እዚ ብቀዳማይ ዝገበርኳ ናይ ሓደ ሰብ ኮመንት የንብብ ነይረ ብሓፈሻ ፌሩስ ትገብሮ ቪድዮታት very useful ናይ ብሓቂ ሓጋዚ ገለ ኣስፔክት ገለ ክፋል ናይ ምዕራባዊ ዓለም ሂወት መብዛሕትኡ ህዝብና ብግርህናን ብእምነትን ዝኸይድ ህዝቢ እዩ ነቲ ሕጋዊ ኣካይዳ ዕምቆት ዘለዎ መረዳእታ የብሉን ስለዚ ልዑል ጥንቃቐ ከም ዘድልን ሕጊ ክሳዕ ክንደይ ኣድማዕነት ከም ዘሎን ሓደጋ ክወርደካ ከም ዝኽእልን እያ ትነግር ዘላ ብግምጣሉ ግን ኣነ እንታይ ክብል ይደሊ ምዕራባዊ ዓለም ኩሉ እሱ ዝገብሮ ዘሎ ንሱ ዝብሎ ዘሎ እንተተኸቲልካ ኣብዚያ ሕጂ እዞም ወለዲ ንወዶም ዝሃብዎ ገዛ ውሪሶም መከብቅዕ ንውሑዳት ዓመታት ኣብቲ ገዝኦም ንክቕመጡ ክሳብ ዝሞቱ እውን ክፅበዮም ዓቕሊ ዘይብሉ ናይ ብሓቂ ስሱዕ ብጀካ ንዓይ ንኣቦይ ነደይ ንሓወይ ክብል ዘይክእል ሕብረተሰብ እዩ ዘሎ ኣብዚ ምዕራባዊ ዓለም ኣብ ብዙሕ ግዜ ድማ ኢና ንሪኦ እዚ ኣቦን ኣዲዩን ንዑ ኢሎም ክንደይ ዋጋ ከፊሎም ኣምሂሮሞ ኣብ ዝብፃሕ ኣብፂሖሞ ኣብ እንዳ ዓበይቲ ምስ ኣተው ክርይዎም ኣይደልዩን እዮም ክበፅሕዎም ኣይደልዩን እዮም ስለዚ እንታይ እየ ዝብለኩም ኣነ ኣተዓባብያ ናይ ምዕራባዊ ዓለም ቀቀዲሖም ፃዓዱኮ ከምዚኦም ዘዕብዩ ፃዓዱኮ ከምዚኦም ዝገብሩ ዝብልኹም ኪድ ደንጎላ ገሃፅ በልዎም ስለምንታይ ኣነን ኣቦይን ኣደይን ፍሉይ ከምዚ ፓምፐር ናይ ፃዓዱ ዝገብርዎ ዘሎ ከምኡ ገይሮም ኣይዕበዩንን የስወት ንዓኻ ወይ ንዓኹም ከመይ ኣዕበዩኹምን ክሳብ ሎሚ ግን ኣሽሓት ኪሎሜትራት ካብ እምሪ ሒቕና ከለና ገንዘብ እናሰደድና ንጥዕንኦም ንሂወቶም ንጉዳዮም ንከታተል ንሕና ኢና ናትና ኣተዓባብያይቲ ዝበለፀ ነግረኩም ኣለኹ ኣነ ናይ ሕብረተሰብና ከምታ ኣብ ባህልና ከምታ ዝዓበናያ ብኸምኡ መንገዲ ዛዕባኻያ ጥራይ ክብሪ ዝበካ ናይ ፃዓዱ ክትገብሩ ክትብሉ ልክዕ ከምዞም ፃዓዱ ገይርኩም ትዕብይኹሞም ፅባሕ ንግሆ ከምቶም ፃዓዱ ገይሮም ከዓ ክጉሕፉኻዮም እዚኣ ጥራይ ክትርዳእኩም ክትክእል ኣለዋ ኤቭሪቲንግ ኣብዚ ምዕራባዊ ዓለም ዘሎ ሂወት ተኸቲልካ እቲ ንዖም ኣጋጢሞም ዘሎ ብድሆ ክገጥመካ ምዃኑ ክትፈልጥ ኣለካ ክትፈልጥለኪ ስለዚ ኣተዓባብያ ናትና ስድራና እኮ ሓንቲ ይፈልጡን እዮም እኮ ስድራና እኮ ከምዚኦም ናበለይ ዘቋሽሽ እዚ ኣይ ተማሂረ ዝብል ኣብዚ ምዕራባዊ ዓለም ዘሎ ትሪኦ ኢኻ ብዙሕ ግዜ ኣፃሕዱ እኮ ንደቆም ከምዚ ገይሩ እዮም ዝምግቦም ኣብ ከምዚ እኮ እዮም ዝወስዶም እንጌስወት ከምኡ ዝገበርዎም እንታይ ምፅኦምሎም እዚኣ ንሰምዓ ዘለና ሓንቲ ንበይና ዘጋጠመት ኣይኮነት እዚ ከምዚ ብዙሕ ከይዝስ እዩ ዘሎ ምዕራባዊ ዓለም ብዙሕ ከይዝስ ብደቆም ዝተጠለሙ ንስድሮኦም ክርእዩ ዘይደልዩ ብፍላይ ኣነ ዝቐርቦም ምዕሩኽተይ ኣብ እንዳ ዓበይቲ ስለ ዝሰርሑ ኣብኡ ዘጋጥም ክትሰምዕ ከለኻ ሰብሲ ኣቦኻ ዴኻሲ ኣብ መዓልታዊ ትብፅሓዮ እስከ ስራሕ ኣለዎም ክትብሎም ትኽእል ኢኻ ኣብሶምን እቲ ዘገርም ከኢሎምኒ እቲ ዘገርም ኣነ ሰማዕኩ ክነግረኩም እዚኣ
ጥልያናውያን ኣብዛ ዓዲ ኣብዛ ኣነ ዝቕመጠሉ 7 ዓመት 6 ዓመት ዝገበሩ ስደተኛታት እዮም ቀዳሞት ስደተኛታት ናብ ስዊስ ጥልያናውያን እዮም ነይሮም ንሳቶም ባህሎም ነቲ ናይ ስዊስ ኣይቀድሕዎን ጥልያን ልክዕ ከምቲ ናይ ዓድና ዓይነት ባህሊ ዘለዎ ክገርመኩም እቶም ደቆም ኣብዚ ዘለው ነቶም ዓበይቲ ስድሮኦም እክብ ኢሎም እዮም ዝመፅዎም ይልካ ስለዚ ጥልያናዊ እንዳ ዓበይቲ ዘሎ ሰብ ኩሉ ግዜ ፍሉይ ትሪትመንት እዩ ዘለዎ እቶም ደቂ ዓዲ ስዊስ ልክዕ ከምዞም ካልኦት ኤሮጳ ማለት እቶም ስዊስ ደቆም ኣይመፅዎም እዮም ስለዚ ኩሉ ግዜ ስድራ ቤትካን ባህልኻን ክብርታትካን ተሓሊኻ ሎሚ ንዓኻ ደቅኻ ድማ ንዑ እዮም ክወርሱ እዚኣ ጥራየ ኣትሪረ ክዛረብ ዝደሊ ንፌሩዝ ድማ ደጋጊመ ተንኪ ክብላ ይደሊ ኣብ ካልእ ኣርእስቲ ክሳብ ብካልእ ኣርእስቲ ክሳብ ዝመፀኩም ናይ ሎሚ ኣብዚ ጉዳይ ላይክ ግበሩ ሼር ግበሩ ሰብስክራይብ ግበሩ ደገፍኩም ኣይተውሕዱ እናበልና ክንሰናበተኩም ኢና ንዚያ ደርፊ ክንሰናበት ተንኪ